ንሃንሰይ ንመስቀለይ ድርብ ኮቦሮ ሓዛለይ፣ ንመስቀለይ ንመስቀለይ ድርብ ኮቦሮ ሓዛለይ፣ ኣንካይ ንመስቀል ንወለሎ ንሰብ እኳ ተኸተሎ። ሎሚ በዓል መስቀል እዩ። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን፣ ከመይ ቀኒኹም? ከመይ ቀኒኽን? ንመላእ ህዝቢ ኤርትራ ብሓባር፣ ብፍላይ ድማ ንምእመናን ክርስትና፣ እንቋዕ ናብ ብርሃነ መስቀሉ ብሰላም ኣብጽሓና እናበልና፣ ናይ ሎሚ መደባት ሬድዮ ብርሃን ካብ ስቱድዮ ሬድዮ ሎራ ካብ ከተማ ዙሪክ ዝፍኖ ማለት እዩ ሒዝናልኩም ቀሪብና ኣለና። ሬድዮ ብርሃን ዝተፈላለየ ናይ ምውህሃድ መደባት እተቕርብ ካብ ከተማ ዙሪክ ስዊዘርላንድ እትፍኖ ሬድዮ እያ። ኣብ መደባትና ድማ ዝተፈላለየ ንመንእሰያት፣ ብሓፈሻ ድማ ንስደተኛታት ኤርትራውያን ኣብ ምትብባዕን ዘለዎም ብድሆታት ኣብ ምፍታሕን ዝሕግዙ ዝተፈላለዩ መደባት ነቕርብ። እምበኣር ዝኸበርኩም ሰማዕትና፣ ንኹልኹም ደጊምና ኣኣብ ዘለኹሞ ንመላእ ህዝቢ ኤርትራ ርሑስ በዓለ መስቀል ክኾነልና እናተመነና፣ ንሎሚ ዝተዳለወ መደባትና በዛ ናይ ኤልሳ ኪዳነ ንሃንሰ መስቀል ዝተደርፈት ደርፊ መደብና ክንፍልም ኢና። ሰናይ ምክትታል። ሃንሰ መስቀለ፣ ሰላም ተቐልቀለ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ። ደብረሃለይ ረድያ ማየ፣ ደብረሃለይ ክወርዶ ማየ። ደብረሃለይ ዝዓረኽዎ፣ ግርዳት ዘይብሉ ዝመመኽዎ። ደብረሃለይ ክወርዶ ማየ፣ ደብረሃለይ ክወርዶ ማየ። ግርዳት ዘይብሉ ዝዓረኽዎ፣ ኩሉ ዝመመኽዎ። ደብረሃለይ ረድዮ ማየ፣ ደብረሃለይ ክወርዶ ማየ። ብርሃል ጉባለይ ዝዓረኽዎ፣ ክርዳድ ዘይብሉ ዝመመኽዎ። ብርሃል ጉባለይ ረድዮ ማይ። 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 ምስ ኤልሳ ኪዳነ ኢና ጸኒሕና። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን፣ ደጊምና ኣብ ዘለኹሞ ዕዙዝ ሰላምታና ነናብ ዘለኹሞ ይብጻሕኹም እናበልና፣ ከምታ ቀድም ኣቢልና ኣብ መእተዊ መደባትና ዝገለጽናዮ፣ ናይ ሎሚ መደብና ብምኽንያት በዓል መስቀል ዝተዳለወ ትሕዝቶ ኢና ቀሪብና ዘለና። እምበኣር ኣብ ዘዘለኹሞ ደጊምና ንመላእ ህዝቢ ኤርትራ፣ ብፍላይ ድማ ኣመንቲ ክርስትና፣ እንቋዕ ናብ ብርሃነ መስቀሉ ብሰላም ኣብጽሓና እናበልና፣ ሕጂ እውን ናይ ተስፋይ ንርአ እስከ ዘዝ ንበል፣ ብሓንሳብ ኮይና ዚዝ ንበል፣ ሸነን ንበል፣ እንሆ ጓይላ ንጋብዘኩም። ብዝተረፈ መደባትና ክትከታተሉ ደጊምና ብኽብሪ ንዕድም። ደግባናቲ ዓለም ዛሪ ኢልካ ዶ ውሰደ ዘይሕድሪ ሕነ ሞት እንከለኻ ፍቕሪ መስቀል ዘይንብሎ ንፈጣሪ ሎሚ ኣዳም ኢና ጽባሕ ጸብሪ ውዒልካ ሓዲርካስ ሞት ዘይቀሪ። ረባናቲ ዓለም ዳንደ ክዳክን ኣነ ዝተዋሪደ ብሓሻ ሰቢዱ ባን ሓደ ባይዳርን ሰማይ ከይረበደ ጨማደ ብላ ከይትሓርብ ነገር ደብለት ከይተበርደ ኣብዚ ባለኩም ዝገደደ ኣይምለስን ድታ ዝተሰደ። ተዓዊትለይ ኣዞ መሓሪስለይ ተኾምቢያ ኣቲ ብረይ ብረይ መናፍቕ ጌርክለይ ሓዋሪ። ብዘመን እንታይ ዘመን ኮነ ክንብሎ እምኒ ዘይኳነ ኣበይ ዝበልክዎ ጓና ኮነ ከይዝበልክዎ ጠላም ኮነ ዝሓሰብክዎ በይነይ ኮይነ ናተይ ዝበልክዎ ሰላም ኮነ። ስምዒ ሰማይ ተመስከሪ ምድሪ፣ ስምዒ ሰማይ ተመስከሪ ምድሪ፣ እስኪ ፀሓይ ይብረቕ ማይ ዛሪ፣ ፈታዊ ጸላኢ ክነለሊ፣ ገኒ ከሎ ናይ ሰበር ሽዲ፣ ተስካሩ ንናየላ ወላዲ። ተዓዊትለይ ተሰለ ሓሪስለይ ተኾምቢያ ኣቲ ብረይ ብረይ መናፍቕ ጌርክለይ መናፍቕ። ደግሊ ናታ ሕደጉኒ ኣስመራ ዘብል እምበር ሒዝኒ ዘኪረየ ኩሉ ተራእይኒ እባይ ክሻውለይ ተኽሊ ወይኒ ኣለኹ በላይ ካሃበኒ ምፍልላይ ሕሱም ኣሳቒኒ። መስቀለይ ንሓዋር። ትሕትና ጠባይ ክብሪ ወዲ ሰብ፣ ንጹህ ልቦና ሰላም ሳረት፣ ንፍቕሪ ዝዕድም መቐረት ህይወት፣ ኣነነት ለበን ዘይንስኻ ምምሳል፣ ኣብራ ብርዳትዩ ኣብ ዋግ ዕንዳር። ዝኸበርኩም ሰማዕትና፣ እዛ ናይ ተስፋይ ንርአ ደርፊ ተቖሪጻ ጸኒሓ ክንምለሰኩም ኢና። ሕጂ፣ ኣብ ስቱድዮና ብምኽንያት በዓል መስቀል፣ ሓደ ጋሻ ዓዲመ ኣለኹ። ጋሻይ መን ምዃኑ ቅድሚ ምሕባርና ግን፣ መጀመርታ ሰላም ኢሉ ሽሙ ከላለየና እሞ ድሕሪኡ ኸኣ ደርፊ ጋቢዝና መን ምዃኑ፣ ከነላልየኩም ኢና። ሽምካ መን ክብል? እንኳዕ ደሓን መጻኻ። መጀመርታ ርሑስ በዓል ክትብል ዕድል ክበካ መጀመርታ። ኣሜን። መጀመርታ እኳ ኣነ ፍጹም ገብሩ፣ ወዲ ገባር ይበሃል። ኣኽቢርኪ ምዕዳምኪ ኸኣ፣ ካብ ልቢ የመስግነኪ። ኣነ እኳ ክንደይ ናይ ዓቕሚ ከይለወኒ፣ ግን ልዑል ፈጣሪ ርኸብዮ ምስጋናኺ። ንኹሉ ኣማኒ ክርስትያንና ዝኾነ፣ ርሑስ በዓል ቅዱስ መስቀል ይቐንየለይ። ኣራይ፣ ምሳኻ ክልተ ጋይሽ መጺኦም ኣለዉ። ሓደ፣ ቤዝ ጊታር፣ ሓደ ኸኣ ኦርጋን ዝሓዙ። ንዓቶም እውን እስከ ተላሊና ርሑስ በዓል ከነብሎም። ብኣኻ ክጅምር። መጀመርታ ነዚ ዕድል ብምሃብኩም፣ ነመስግነኩም ንፈቱ። ሓፈሻ ርሑስ በዓል ወዲ ገባር፣ ርሑስ በዓል እና ኣመንቲ ክርስትና፣ መን ክብል ሽምካ? ሳሚ። ሕራይ ሳሚ፣ እንኳዕ ደሓን መጻኻ። ሕራይ ናባኻ ከብል። ኦኬ፣ ኣብ ሰራየ መጀመርታ ቀኒልና፣ ርሑስ በዓል ንኹላትና፣ ኣብ ዘለናዮ ኩላትና ማለት እዩ። ቀጺለ ከዓኒ ሽመይ ፊልሞን ይበሃል። ኣብ ሃገረ ስዊዝ ዝቕመጥ ማለት እዩ። ርሑስ በዓል ንኹል። ሕራይ ንሕና እውን ርሑስ በዓል ንምነየልኩም። ስለዚ ዝኸበርኩም ሰማዕትና ድሮ በዚ ሽሙ ናይ ሎሚ ጋሻና መን ምዃኑ ፈሊጥኩም ኣለኹም። ስለዚ ናብታ ደርፊ ከነብል እሞ ናብ ዝቕጽል ዕላልና ቅድሚ ምስጋርና መጀመርታ ነዛ ደርፊ ነስተማቕር። ንበይኑ እዩ ዘሎ ክንከይድ ከነዕሎ፣ ጉዕዞን ብሕቱ ምኻኑ ከይስእኖ እናኣበልኩ ብዛዕባይ ኣይትሰከፉ፣ ኣነስ ምርጫይ ኣሰር ኣሰረይ ግዳ ሰዓቦ። ንበይኑ እዩ ዘሎ ክንከይድ ክነዕሎ፣ ጉዕዞን ብሕቱ ምኻኑ ከይስእኖ እናኣበልኩ ብዛዕባይ ኣይትሰከፉ፣ ኣነስ ምርጫይ ኣሰር ኣሰረይ ግዳ ሰዓቦ። ሰብ ዶ ይጽላእ እዩ ካብ ሰብ ዝርሕቕ፣ ንሰቡ ዘይጻወት እንታይ ኮይኑ ዘንስሕ? ክወጽእ ክኣቱ ካብ ንብሕቱ ስለምንታይ እዩ ግን ከምኡ ዝፈቱ? ሰብ ዶ ይጽላእ እዩ ካብ ሰብ ዝርሕቕ፣ ንሰቡ ዘይጻወት እንታይ ኮይኑ ዘንስሕ? ክወጽእ ክኣቱ ካብ ንብሕቱ ስለምንታይ እዩ ግን ከምኡ ዝፈቱ? እናበልኩም ኣመና ኣይተማርሩ፣ ሕማቕ ከይህልኡ ብኣይ ኣይትሸኽሩ። ጽቡቕ እየ ዘለኹ፣ እቲ ሰይጣን ኣይስማዕ፣ ከማይ ከኣልዎ እሞ ክብለኩም ኣገናዕ። ጽቡቕ እየ ዘለኹ፣ እቲ ሰይጣን ኣይስማዕ፣ ከማይ ከኣልዎ እሞ ክብለኩም ኣገናዕ። ንሰባት ኣይሓሚ፣ ኣይፈላሊ ኣይዘልፍ፣ ሕሜታ ኣይቅበል፣ ተቐቢሉ ኣይሕልፍ። ብማዕዶ ማዕዶ ምስ ኩሉ ይከባበር እዩ ምርጫይ፣ በቃ ክሳለ ክፋቐር። ክንከይድ ክነዕልሎ፣ ጉዕዞ ንብሕቱ ምኻል ከይስእኖ እናበልኩም ብዛዕባይ ኣይትሰከፉ፣ ኣነስ ብርጫ እዩ ኣሰር ኣሰረይ ግዳ ሰዓቡ። ሰብ ዶ ይጽላእ እዩ ካብ ሰብ ዝርሕቕ፣ ንሰቡ ዘይጻወት እንታይ ኮይኑ ዘይስሕቕ? ክወጽእ ክኣቱ ኣነ ብሕቱ። ስለምንታይ እዩ ግን ከምኡ ዝፈቱ? ሰብ ዶ ይጽላእ እዩ ካብ ሰብ ዝርሕቕ፣ ንሰቡ ዘይጻወት እንታይ ኮይኑ ዘይስሕቕ? ክወጽእ ክኣቱ ኣነ ብሕቱ። ስለምንታይ እዩ ግን ከምኡ ዝፈቱ? እናበልኩም ኣመና ኣይተማርሩ፣ ሕማቕ ከይህልኡ ብኣይ ኣይትሸቕርሩ። ጽቡቕ እየ ዘለኹ፣ ሰይጣን ኣይስማዕ፣ ከማይ ከኣልዎ እሞ ክብለኩም ኣገናዕ። ጽቡቕ እየ ዘለኹ፣ ሰይጣን ኣይስማዕ፣ ከማይ ከኣልዎ እሞ ክብለኩም ኣገናዕ። ንሰባት ኣይሓሚ፣ ኣይፈላሊ ኣይዘልም፣ ሕሜታ ኣይቅበል፣ ተቐቢለ እውን ኣይሕልፍ። ብማዕዶ ማዕዶ ምስ ኩሉ እከባበር፣ ከምኡ እዩ ምርጫይ፣ በቃ ክሳነ ክፋቐር። ማይ ዘንገዳ ከይትምስሉ፣ ውልቃዊ ምርጫዩ ኣነ ዝዓግበሉ። ነዚ ውልቃዊ ምርጫ ኣየሰዓብዎ፣ ትርጉም ዘይብሉ ጸለመታት ንሰባት ግደፍዎ። ሰብ ሎሚ ብምሉእ ልቡ ምቕራብ ካብ ኣበየ ነቲ ዝእርሞ ጸሊኡ፣ ምስ ዝውድሶ ካብ ተሳነየ ምርጫዩ ኣነ ባሕተው ኢለ ክጓዓዝ ክቕጽል። ምርጫዩ ብዛዕባ ሰባት፣ ምርጫዩ ብዛዕባ ሰባት፣ ምስ ሰባት ክዕልል። ማይ ዘንገዳ ከይትምስሉ፣ ውልቃዊ ምርጫዩ ኣነ ዝዓግበሉ። ነዚ ውልቃዊ ምርጫ ኣየሰዓብዎ፣ ትርጉም ዘይብሉ ጸለመታት ሰባት ግደፍዎ። ሰብ ሎሚ ብምሉእ ልቡ ምቕራብ ካብ ኣበየ ነቲ ዝእርሞ ጸሊኡ፣ ምስ ዝውድሶ ካብ ተሳነየ ምርጫዩ ኣነ ባሕተው ኢለ ክጓዓዝ ክቕጽል። ምርጫዩ ብዛዕባ ሰባት፣ ምርጫዩ ብዛዕባ ሰባት፣ ምስ ሰባት ክዕልል። ጽቡቕ ኢኻ ዘለኻ ወዲ ገባር፣ ሸይጣን ኣይስማዕ። ጽቡቕ እየ ዘለኹ ክትብል ጸኒሕካ እሞ ጽቡቕ ኢና ንርእየካ ዘለና። እስከ ዓብዱ ኣጀምረለይ። ክቡራት ተኸታተልቲ ሬድዮ ብርሃን፣ እታ ኣብ ወርሒ ሓደ ግዜ ቅልቅል ትብል ሬድዮ ብርሃን እናሃለ ሎሚ እውን ኣብ ቅነ ሃንሰ መስቀለ ብምምጽኣ ፍሉይ ኣጋጣሚ፣ ሓደ ስነ ጥበባዊ ሒዝና ቀሪብና ኣለና። ውልዶ ስነ ጥበባዊ እዩ። ፍጹም ገብሩ። ገብሩ ወዲ ገባር። ብወዲ ገባር እዩ እኮ ዝያዳ ዝፍለጥ መስለኒ። ነዊሕ ዶ መስለካ ነይሩ መጀመርታ? እቲ ጎረርኡ ክሰምዖ ከለኻስ ነዊሕ ገለ እዩ ዝመስል። ኣይ፣ ኣብታ ዩቲዩብ ክትረአ እንከላ ንጽርቲ ስለ ዝኾነት ኣይተጋጊን። ብድምጺ ዝፈርዱ እኮ ብዙሓት ሰባት ኣለዉ። እወ። ግን ሳላ ዩቲዩብ ስእሊ ስለ ዝረአ ሽግር ኣነ ሕጂ የለን። ሊንጎ እኮ እየ ዝመስል ኣብቲ ድምፀይ ክስማዕ ከሎ። እንዲኹም። እወ፣ ሓቅኻ፣ የቐንየለይ። ናብ ወዲ ገባር ንብል። ሕራይ ወዲ ገባር፣ ርሑስ ኣውደ ኣመት። ብሓፈሻ ከዓ ንብምልኦም ኣመንቲ ክርስትና ርሑስ ኣውደ ኣመት፣ ርሑስ መስቀል። ብሰላም ኣብ ዓድና፣ ኣብ ገዛና፣ ኣብ ደንቤና ነብዕሎ ይግበረልና። እምበኣር በዚ ኣጋጣሚ ንመጀመሪ ክትኮነና እዛ ሃንሰ መስቀለ ኢሎም ዝደርፉ ኣስማዓና። ብኽራርካ። ደሓን ክፍትና እምበር፣ ደሓን ኣውደ ኣመት እንድዩ። እወ። ከምኡ እንዳገበርካ እዩ። ንመስቀለይ፣ ንመስቀለይ፣ ንክቡር ሓዛለይ። ንመስቀለይ፣ ንመስቀለይ፣ ንክቡር ሓዛለይ። ሆየ፣ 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 ሆየ ዘይበለ፣ ሆየ ካባና ፈረ፣ ሆየ፣ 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 ንመስቀለይ፣ መስቀለይ፣ ንክቡር ሓዛለይ። ብሓፈሻዊ ሕፅር ኢላ እንድያ፣ ግን ደሓን ክንፍትና። እወ፣ ነቲ መዓልቲ ንምዝካር እንድዩ፣ ኣውደ ኣመት ስለ ዝኾነ፣ ንሃንሰይ ንመስቀለይ ድርብ ኮበሮ ሓዛለይ፣ ኣንኳይ ንሃንስ ንወለሎ ንሰብ እኳ ትቕበሎ፣ ንሰብ እኳ ትኽተሎ እንድዩ ዝበሃል። ሕጂ ደኣ ኣብዚ ኣለኻ እምበር፣ እቲ ቀደም ሆየ ሆየ ሒዝካ፣ ሽግ ወሊዕካ ገዛ ገዛ እንዳኸድካ እዩ ዝበሃል ነይሩ። ብዝኾነ ኣብ ዘለናዮ ንመላእ ህዝቢ ኤርትራ ርሑስ በዓል ክኾነልና ንምነ። ወዲ ገባር፣ ሎሚ ኣውደ ኣመት እዩ። ካብ ርሑቕ ቦታ ኢኻ እውን መጺኻ። ናይ ልዕሊ ከባቢ 1 ሰዓትን ፈረቓን ወይ ከዓ ከባቢ 2 ሰዓት ተጓዒዝካ ኢኻ ናብዚ መጺኻ። ብምኽንያት በዓል መስቀል ኣብዚ ስቱድዮና ተረኺብካ፣ ንሕና ከም ውልዶ ስነ ጥበባዊ፣ ከም ኣብ ስደት ኮይንካ ከዓ ደርፍታት ተፍሪ ዘለኻ መንእሰይ፣ ንዓኻ ሓፂር ዕላል ምሳኻ ክንገብር ሓቲትናካ ፍቓደኛ ስለ ዝኾንካ ኣዚና ነመስግነካ። እስኪ እቲ ደርፍታት ኣብ መንጎ መንጎ እንዳቐልቀልና ክንመጽእ ኢና። ኣብዚ እዋን እዚ መዓዱለይ ትብል ሓዳሽ ደርፊ ኣውፂኻ ኣለኻ። ብዛዕባኣ ድሕር ኢልና ክንዛረብ ኢና። መጀመርታ እስከ ምስ ወዲ ገባር ኣላልየና። መን እዩ ፍጹም ገባር? ኣነ እኳ ፍጹም ገብሩ ወዲ ገባር ይበሃል። ኣብ ሱዳን ተወሊደ፣ ኣብ ወሸሪፈይ ዝበሃል ቦታ፣ ኣብ ከባቢ 96፣ 97 ንኤርትራ ኣትየ ማለት፣ ብንኡስ ዕድመ ኣትየ። ኣቦይ ገብሩ ይበሃል፣ ገብሩ ወልደ ገብርኤል፣ ኣደይ ከዓ ርግበ ጥዑም እዚ መስል ማለት እዩ። ሕራይ፣ መዓስ ኢኻ ናብዚ ዓዲ ኣቲኻ? ብሓፈሻ ኣብ ስነ ጥበብ ዘለካ ድሕረ ባይታ እንታይ እዩ? ምኽንያቱ ኣብዚ እዋን እዚ ንእሽተይ ኢኻ፣ ኣብዚ ዕድሜኻ እዚ ከዓኒ ብብዙሓት ሰባት ተሰማዕነት ዘለዎን ደርፍታት ኣብ ምፍራይ በቒዕካ ኣለኻ እሞ፣ መዓስ ኢኻ ናብ ከምዚ ዓይነት ደረጃ ናይ ስነ ጥበብ ብኸመይ ኢኻ ሰጊርካ? ብኸመይ ኢኻ ጀሚርካዮ እቲ ጉዕዞ? ንሱዳን እኳ ብሓፈሻዊ፣ ከምቲ ኩሉ ሰብ ዝወፆ፣ ሱዳን ኣትየ፣ ኣብ ሱዳን ከምኡ እውን 3 ዓመት ኣብኡ ሰሪሐ ነብር ነይረ። ከምቲ ኩሉ ሰብ ዝመፁ ከዓ ባሕርን ሰሃራን ሰጊረ ኣብ ስዊዝ 2013 መጠረሻ ኣትየ። ፈቓድ ኣምላኽ ኮይኑ ብሰላም ኣቲና፣ መንበሪ ወረቐት ሂቦምና ኣብ ስዊዝ። ሕጂ ከዓ ነብር ኣለኹ። ከባቢ 6 ዓመትን ገለ ዋርሕን ገይረ ኣለኹ ኣብ ስዊዝ። ሕራይ፣ መሰጋገሪ ክንገብር ሓንቲ ንእሽተይ ደርፊ እሞ ክንምለስ ኢና። እሺ። ኣብ እምነተይ ኣሚነ መጻእየይ ከጸብቑ፣ እንዳተቓለስኩ ብዓቕመይ ንሽግረይ ከዕምቑ፣ ሓሲበ እዮ ስለ ዘይፈልጥ ኣሚነ ንኽከሓድ ማሕላኣን ግብራዱን ኣብእኒ ኣሎ ምዝማድ። ኣብ እምነተይ ኣሚነ መጻእየይ ከጸብቑ፣ እንዳተቓለስኩ ብዓቕመይ ንሽግረይ ከዕምቑ፣ ሓሲበ እዮ ስለ ዘይፈልጥ ኣሚነ ንኽከሓድ መሓላኣት ገብራን እውን ኣቢእኒ ኣሎ ምዝማድ። ግደፉና ኣሕዋታ ኣይትቐይሩ ባህርያትኩም ምስ ውፅዕ ወግኑ ናይ ስጋ ገዲፍኩም ትጉድል እንዲኣ ዘላ ሓብትኹም። ዓገብ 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 በልዋ በደለኛ እያ ተሓስበኒ ዘላ ንዓይ ከይበደልክዋ። ትፈልጡ እንዲኹም ኣብ ግዜ ጸገማ ልዕሊ ነብሰይ ከም ዝውፈ ንዓኣ ንኸይሓስማ ሎሚ ግን ምስ ሰዓማ ኣብ ድሌታ በጺሓ ክተፈራርሃና ትውዕ ዘላ ኣፍ ልባ ነፊሓ። ዝወደቐት ከረበ ምሳሌ በዝሓ ኮይኑ ነገሩ ወዲቐላ እንዴ ብሓይሊ ፍቕሪ ቀልበይ ተሳዒሩ ነዚ ምስ ፈለጠት ተሳቐንላ እሞ ብዘይንሕስያ ኣይትበድልያ ኣይትበድልያ በልዋ ሕማቕ ገብራ ከይሳቒ። ማዕዱለይ እንዳተሳቐኹ ብስኽታ ኣይትተዓዘቡ ማዕዱለይ ኣሕዋታ ማዕተብኩም ፍረዱ ማዕረ ክንደይ ከም ሽግር ኣብ ሽግር እዚ ኣነ ብሰይ ተላዒኣ ንስኹም ኢኹም ምስክራ። ዝኸበርኩም ተኸታተልትና፣ መዓዱለይ ዘርእስታ ሓዳስ ሙዚቃ ናይ ፍጹም ኢና ክንሰምዕ ጸኒሕና። ብዛዕባ እታ ደርፊ ድሓር ዕሙቕ ኣቢልና ክንዛረብ ኢና። ፍጹም፣ ኣቐድም ኣቢለ ሓቲተካ ጸኒሐ ነይረ፣ ኣመጻጽኣኻ ናብ ደርፊ ከመይ እዩ፣ ብኸመይ ኢኻ ናብ ደርፊ መጺኻ ኢለካ ጸኒሐ። ምናልባት እዛ ደርፊ ሓዳሽ እያ፣ መዓዱለይ ኢልካ ከም ዝሰማዕክዎ እውን ድሕር ኮይኑ ኣብ ሓቀኛ ዛንታ ዝተመርኮሰት እያ መስለኒ። ድሓር ከነዕልል ኢና ብዛዕባኣ። ግን ብኸመይ ኢኻ ናብ ደርፊ መጺኻ ኣብዚ ንኡስ ዕድሜኻ ክብል እየ ደልየ። ኣብ ሳራ ሓብተይ፣ ኣመጻጽኣይ ሰብኣይ ሓብተይ ነይሩ። ብሓፈሻዊ ውሽጣዊ ድሌት ነይሩኒ። ኣብ 2001 ኣከባቢ ምሳናይ ዝቕመጥ ነይሩ ሰብኣይ ሓብተይ። ክራር ሃርም እሰምዖ ጽን ኢለ፣ ኩሉ ግዜ ክሃርም ከሎ ምስኡ ክኸውን ኣብ ጎኑ፣ እንታይ ይገብር ኣሎ ርእዮ፣ ኣበይ ይንቀሳቐስ ኣሎ ርእዮ፣ ናይ ኢዳዉ ገዲፍዋ ይኸይድ፣ ድሕሪኡ ትንክፋ፣ የባላሽዎ ኣሎ። ከምኡ ኣብ 2002 ኣከባቢ ክራር ተኣሽሙ ክገብራ ጀሚረ ማለት እዩ። ብዙሕ ዕድላት ትረክብ ጀሚረ። ከምኡ እውን ኣብ ከባቢ 2003 ጽቡቕ ሒዘያ፣ ጽቡቕ ከኣ ተኣሽሙ ገይረዮ ማለት እዩ። ብሓፈሻዊ እቲ ጃምራ ካብ ውሽጥኻ እዩ ዝብገስ፣ ምሳኻ እዩ ዝፍጠር። እንታይ ትጻወት ነርካ መጀመርታ ክራር ክትሃርም እንከለኻ? ትዝክረን ሽዑ ትጻወተን ዝነበርካ ደርፍታት? እስከ ምናልባት ብክራር ጌርካ እውን፣ ማለት ናይ ንእስነትካ ስለ ዘይርሳዕ ኩሉ ግዜ፣ ናይ ንእስነትካ ናይ ቁልዕነትካ ትገብሮ ዝነበርካ ነገራት ብዙሕ ግዜ ኣይርሳዕን እዩ። ሕጂ ምናልባት ኣብቲ እዋን እቲ ብንእሽኻ እንከለኻ ናይ ሰብኣይ ሓፍትኻ ክራር እንዳባላሸኻያ እንከለኻ ተተመሊስካ ካብአን ምናልባት ትዝክረ እንተለዋኻ እስከ ዕድል ክበካ። እሺ፣ ኣልሚረን ከምዚ ሽብ ትሪሪ ትሪሪ እሽሪሪ ሽብ ትሪሪ ትሪሪ እሽሪሪ በዓል እዚ ነይሩ። ካብቲ ዝዝክሮ ማለት እዩ ብሓፈሻዊ ናይ በዓል ተኽለ ሃይማኖት ከዓ ይሃርም ስለ ዝነበረ ሕጂ፣ እሱ ከዓ ዝክሮ እትንክፎ ከዓ ነይረ ማለት እዩ። ግን ኣብ ህይወተይ ዘይርስዓ፣ ኣብ ህይወተይ ፍሉይ ከም ፍሉይ ዝዝክራ ማለት እዩ። ኣብቲ መጀመርታ ግዜ ስቴጅ ዝሄድኩላ ኣብ ገዛውትና መርዓ ማለት እዩ፣ ናይጀርያ። በዚ ኣጋጣሚ እኳ ከመስግኖ እፈቱ። ኣብ ከባቢ 2006 እንዳ ኣቦይ ገብረ ንጉስ ዝበሃል ነይሮም ኣብ ገዛውትና መርዓ። ኣብ ተሰነይ ድዩ ዝኸውን ዘሎ? እዋ። ሕጂ ኣብቲ መርዓ ኣጋጣሚ ሙሉእ መዓልቲ ምስቲ ክራሪስቲ ኮፍ ኢለ ውዒለ ማለት እዩ። እልምኖ ማለት እዩ። ዕድል ሂብኒ ደይበስ ኣብ 2006 እዩ፣ ንእሽተይ ነይረ። ብጣዕሚ ከምዚ ኣብ ህይወትካ ሲ ተሓጒስካ ከምዚ ፍሉይ ነገር ዘይርስዖ ኣጋጣሚ እዩ። መጀመርታ ግዜ ሸዓ ተኣሽሙ ገይረ ምስ ናይጀርያ 2006። ካብኡ ግን ጽቡቕ ተስፋ ረኺበ። እሱ ብዙሕ ሓጊዝኒ። ኣብዚ ደረጃ ክበጽሕ ከኣ ካብቲኦም ሓደ ዝኸኣለኒ ሰብ እሱ እዩ። ኣብ ውሽጠይ ፍሉይ ቦታ ክገድፈለይ ዝኸኣለ ማለት እዩ። መዓስ ኢኻ ከምዚ ንጽል ደርፊ ከተውጽእ ክኢልካ ወይ ናይ ብሓቂ ነቲ ስነ ጥበብሲ ብፍላይ ከም ዝርድኣኒ ኣብ ስደት ምስ መጻኻ ኢኻ ስራሕ ኢልካ ሒዝካዮ ትቕጽል ዘለኻ መስለኒ እሞኒ፣ መዓስ ኢኻ ንጽል ደርፊ ከተውጽእ ክኢልካ? እንታይ ትብል እያ ከታ ቀዳመይቲ ደርፍኻ? እታ ክራርካ እውን ድሕር ሒዝካያስ ኣብ መንጎ ነቲ ደርፍታትካ እንዳተንከፍናዮ ክንከይድ ምእንቲ፣ ምኽንያቱ እተን ገሊአን ድሮ ጀሚርናየን ኣለና እንዶ። እዋ። ሕጂ ሓደ ሓደ ግዜ ኸኣ ብድምፅኻ ክትፃወቶ ከለኻ ኸኣ ፅቡቕ ስለ ዝኾነ፣ እስኪ እታ ናይ መጀመርታ ደርፍኻ፣ ሒዝካያ ዝወፃኻ ንፅል ደርፊ እንታይ እያ ነይራ? እታ ናይ መጀመርታ ደርፊ ሒዝያ ዝወፃኹ ኣብ 2008 ስራሕኳ ነይራ። ማለት ስርሕያ ክበሲ ይክእልኒ ግን፣ ድሌት ስለ ዝነበረ ውሽጠይ ኣንብብዮ ዝቃለይ ትብል፣ ግጥምን ዜማን ባዕለይ ስርሕያ፣ ባዕለይ ፈቴንያ፣ ደፊረ ስርሕያ ክብላ ይክእልኒ። ካብኡ ሱዳን ምስ መጻኹ እየ ኣብኡ ከለና ኮምፖዝ ጌርና ስቱድዮ ኣቲና። ዝኾነ ኣረንጅ ዝገበርና ነገር የላን። ኣብ ዩቱብ ከማን ኣላ፣ ከውፃእ እንዳበልኩ፣ ኣርያ እንዳበልኩ፣ ምስቲ ግዜ ታሽሙ ኮይኑ ኣላ ሕጂ። እንክ ወረቐት ኣንብብዮ ዝኻለይ፣ እንክባ ወረቐት ስምዕዮ ናይ ልበይ፣ ኣይብደልን ሰብ ተፈለጥካ ተባይ፣ ኣይግፋዕን ሰብ ተፈለጥካ ተባይ። ከምዚ ይመስል። ከምኡ እውን፣ ናይ ግርማይ ረዳእ ዝበሃል ኣብ 2011 12 ስሪሐ ነይረ ሓንቲ ዜማ። ግጥሚ እኮ ናቱ እዩ። ከምዚ ሓይሊ ንስደት መሪር ናብራ፣ ካብዚ ክገላገል ጽልዩለይ ስድራ፣ ጽልዩለይ ስድራ፣ ጽልዩለይ ስድራ። ላላላሎ፣ ላሎ፣ ላለይ፣ ላላላሎ፣ ላላላሎ። ከምዚ ዝብል ነይሩ። ብኡ እዩ እቲ ባይታ ተረኺቡ ክፍትን ጀሚረ። ስጋብ ሕጂ ከዓ ሰለይ ከዓ እብል ኣለኹ። ብዙሕ እኳ ዝበርክትዎ ነገር የለን፣ ግን ብደገፍ። ኣብ ዕድሜኻ ጽቡቕ እዩ፣ ኣብ ዘለኻዮ ዕድመ ማለት እየ። ምስዚ ንእሽተይ ምዃንካ ሕጂ ተበጊስካ ኣለኻ፣ ሰብ ከዓ ይብገስ እሞ ይቕጽል ስለ ዝኾነ ጽቡቕ ጅማረ እዩ ኢልና ኢና እውን ንሕና ዓዲምናካ። ከም ዝርድኣኒ እዛ ጽቡቕ እየ ዘለኹ ሸይጣን ኣይስማዕ ትብል ደርፍኻ ዝያዳ ናብ ሰብ ዘላለየትካ መስለና፣ ሓቀይ ድየ? እወ፣ እሳ እያ ምርጫ እዩ። እወ፣ ምርጫ እዩ። ሕጂ ሓደ ካብቲ ሓረግ እታ ርእሳ ምርጫ እዩ እያ ትብል። እወ። ብኸመይ እያ ተሰሪሓ እዛ ደርፊ? እገርመኪ ኣብ ሲር ሓብተይ እንታይ ንገብር መስለኪ? ሓደ መዓልቲ እዩ ኣብ ቦታይ ኮፍ ኢለ ከለኹ ወረቐት ይሓዝኩ ነይረ፣ ጋሻ ከዓ ነይረ ማለት እዩ። ኣብ ዓመት ገይረ ነይረ። ሕጂ ቅድሚኡ ስራሕ እኳ ስራሕ ነይራትኒ፣ ሉለይ ትብል ውድእቲ፣ ወላ ምስ ዓወት ከማን ተዛሪብና፣ ዓወት ካሜራማን ማስተር ኮይና፣ ሃንደበት ኮፍ ኢለ ከለኹስ ይሰምዓ። በርከ እታ ስራሕ ናይ ውልቂ እያ፣ ናይ ውልቂ ሓጎስ ትገልጽ እያ። ከምዚ ናይ ሓባርሲ ይኮነን። ኣብቲ ግዜ እቲ ከዓ ብጣዕሚ እዩ፣ እዚ መንእሰይና ኣሽሚ ነይሩ፣ ኣብ ካልእ ነገር እዩ ዝዋፈር ነይሩ። ሕጂ ብኡ ኣጋጣሚ፣ ካብኡ እኸይድ ነይሩ ሓደ ባርያ ዝበሃል፣ በዚ ኣጋጣሚ ከመስግኖ እፈቱ። ምስ ግርማይ ዘላለየኒ ዘራኸበኒ፣ ወዲ መምህር ምሳይ ይቕመጥ ኣሎ ኣብቲ ቦታ። ግርማይ ምሑር ማለት እወ፣ እዩ። ምስ እወ። ግርማይ ምሑር ዘራኸበኒ። ሕጂ ኣታ ኣለውካ ከምዚ ከምዚ ኢሉ ምሳይ ዝነበረ ውትድርና ግርማይ ዝበሃል፣ ዋ እሞ ዘይተላለየኒ ጸገም የብሉን ኢሉኒ። ሕጂ ንግርማይ ብእምነት ምስ ተራኸብክዎ ቴሌፎን ንለዋወጥ። እወ። ቴሌፎን ንለዋወጥ። ካብኡ እቲያ ስራሕ ብእምነት ዝፈድየሉ ማለት እዩ። ማስተር ዝኾነ ስራሕ እዩ። ግርማይ ይፈልጦ ነይሩ ሽዑ ኣብቲ እዋን እቲ። ግርማይ ገሪምዎ። እዚኣ እሞ ጽብቕቲ እያ ዘላ። ኣንታ ግርማይ ሓወይ፣ ኣነስ ኣይፈተኽዋን። ግዳስ ከምዚ ናይ ውልቂ ሓጎስ ኮይና። ኣብዚ ሰዓት እዚ ንዓና ዘድልየና ዘሎ ነገር፣ ዝጥርንፈና፣ ካብ ሕማቕ ነገር ምውጻእ፣ ክፍኣት ጽቡቕ ከም ዘይኮነ፣ ጸለመ ጽቡቕ ከም ዘይኮነ፣ ሕሜታ ጽቡቕ ከም ዘይኮነ፣ ከምዚ ዓይነት እቲ ሓሳብሲ ኣካፊለዮ። ከምኡ ግርማይ ተቐቢልዎ፣ ገሪምዎ ኸኣ። እታ ስራሕ ሰሪሕዋ፣ ሰሙን ወሲዳትሉ ክሰርሓ፣ ሰይድሊ ብጣዕሚ ፈትያ። ምኽንያቱ ምስ ህይወተይ ትተኣሳሰር ስራሕ። ኣነ ኩሉ ግዜ በይነይ ዝፈቱ፣ ጽምዋ ፈቱ። ከምዚ ኩሉ ግዜስ በይንኻ ኮንካስ ብዙሕ መደብ ኢኻ ትሰርሕ። ኣብ ህይወትካ ጽምዋ ማለት። ፈቲኻን ደርፊ እንዳሰራሕኻን ደኣ እሞ ኖ፣ ከወዲ። ኣይኮነን። ከምኡ እቲ ደርፊ ንባዕሉሲ ምስ ኣብ ጽምዋ ኣይኮነን ማለት እየ፣ ወስደካ እዩ ናብ እኩብ ሰብ ኢለ እየ። እወ፣ እወስደካ እንድዩ፣ ግን ኩሉ ግዜ ኣይኮንካን። ምኽንያቱ ኩሉ ግዜ ኣብ እኩብ ሰብ ትሕወስ ተኾንካ መደብካ ከማን ኣይትፈልጥን ኢኻ። ኩሉ ግዜ በይንኻ ተኾንካ ብዛዕባ ነብስኻ ጥራሕ ኢኻ ትሓስብ። ክንፍትና ዶ ምስዞም ብጾትካ እታ ጽቡቕ እየ ዘለኹ እታ ምርጫ እዩ፣ ደሓን ምርጫ እዩ። ብኽራር ጌረ ከስማዓኩም። ጽቡቕ፣ ሕራይ። እወ፣ ጽቡቕ፣ ፍትና ቢለ። ሕራይ። ብኽራር ጌርካ ኣስማዓና እሞኒ፣ ንሕና ከኣ ካብቲኣ ድርብ፣ ካብቲኣ ዝፈትዋ ፕሎት ማለት፣ ኩላ ፈትዋ እንዲ። ጽቡቕ። ባዕልኻ ናደ ማይ ዘንግዳ ከይትመስሎ ውልቃዊ ምርጫ እዩ ኣነ ዝዓግበሉ። ነዚ ውልቃዊ ምርጫይ ኣየሰዓብዎ ትርጉም ዘይብሉ ጸለመታት ሰባት ግደፍዎ። ሰብ ኣለኹም ብምሉእ ልቡ ምቕራብ ካብ ኣበየ ነቲ ዝእርሞ ጸሊኡ ንሱ ዝውድሶ ካብ ተሳነየ ምርጫ እዩ ኣነ ብሕትዊ ክጓዓዝ ክቕጽል ምርጫ እዩ ብዛዕባ ሰባት ምርጫ እዩ ብዛዕባ ሰባት ምስ ሰባት ከየዕልል ከም ዝብል ማለት እዩ። ብዙሕ እኳ እንታይ ግን ኣበጊስካ ነዛ ደርፊ ማለት፣ ምርጫ እዩ ከምዚ ባዕልኻ ናእዳስ ማይ ዛንገዳ ከይትቆጽርዎ ሲ ውልቃዊ ምርጫ እዩ ኢኻ ትብል ዘለኻ። እንታይ እዩ ኣበጊስካ ነዛ ደርፊ ማለት፣ ብዙሕ ግዜ፣ ኣብ በይንኻ ምዃን ብዙሕ ነገራት ክህሉ ይኽእል እዩ። ሰብ ምርጭኡ እንድሕር ኮይኑ ማለት እዩ። ከምዚ ኣቐዲምካ ዝበልካዮ። ካብ ምንታይ ኢኻ ተበጊስካ፣ ነዛ ደርፊ ክትሰርሕ እንከለኻ? እወ፣ ብሓፈሻዊ፣ ኣብ ሰራሕተይ እንታይ ድዩ መስለኪ? ከምዚ ኩሉ ግዜ በይንኻ ክትከውን ጽቡቕ ኣይኮነን። ምስ ሰብ ክትሕወስ ኣለካ። በርከ ካብቲ ሕብረተሰብ ናትካ ወጺኻ በይንኻ ክትጓዓዝ ተኾንካስ ናብ ዘይተደለየ ነገር ኢኻ ትኣቱ። ግን ብኡ መንጽር ኩሉ ግዜ ኮንካ ምስ ሰብ ትሕወስ፣ ሓደ ሓደ መዓልቲ ከኣ በይንኻ ነብስኻ ትፈልጠሉ፣ መደብካ ትሰርዓሉ፣ ብዛዕባ ሰብ ኣይትዕልልን ኢኻ ከኣ። ምስ ነብስኻ ጥራሕ ኢኻ ትዛረብ። ማይ ባዕልኻ ናእዳ ማይ ዘንገዳ ከይትምስሉ፣ ኣነስ ምርጫ እዩ፣ ኣሰረይ ግደ ሰዓቡ። ሕጂ እቲ ሰብ ንነብሱ ባዕሉ ይንእዳ። ተመሊሱ ከኣስ፣ ኣብ ካልእ ነገር ከኣ ይኣቱ። ነብሱ ኣነ፣ ከምዚ፣ ኣነ ይሓምን እየ፣ ኣነ ከምዚ፣ ኣነ ከምዚ ይብል። ጸኒሑ ከኣ ምስ ካልእ ሰብ ኮይኑ ብዛዕባ ሰብ ክዛረብ ትሰምዖ። ሕጂ ካብ ከምኡ ዓይነት ሓሸውየሲ ኣየድልየንን እዩ። በይነይ መሪጸ፣ በይነይ ይሕሸኒ። ብዛዕባ ሰብ ገዲፈስ ብዛዕባ ነብሰይ ንኽመክር። እቲ ሓሳብ ብሓፈሻዊ። ሕጂ እቲ ኣብ ውሽጥኻ ዘሎ ጥበብ ናይ ዝምባለ ናይ ስነ ጥበብ፣ ኢኻ ኣብዚ ኣብ ስደት ኮይንካ ከተሰጉሞ ትሓስብ ዘለኻ። ክሳብ ክንደይ እዩ በዳሂ? ማለት ኣብቲ ዝቕጽል ናይ ደርፍታትካ ክስታይ ቅድሚ ምእታውና፣ ኣብዚ ኮይንካ ማለት፣ ተሰዲድካ፣ ባህጊ ውሽጥኻ ንኸተስምር ዘሎ ብድሆ ክሳብ ክንደይ እዩ? ማለት ኣብዚ ሕጂ፣ ኣቐዲምካ ክትገልጸለይ ጸኒሕካ፣ ዜማ ምስ ሰራሕኻ ወይ ገለ ናብ ግርማይ ሰዲድካያ፣ ናብ ግርማይ ምሑር፣ ምኽንያቱ ግጥሚ ክሰርሓልካ ስለ ዘለዋ። ሕጂ፣ ግርማይ ምሑር ኣብ ሽወደን ኣሎ፣ እስኻ ከኣ ኣብዚ ኣለኻ፣ ሙዚቀኛ ከኣ ኣብ ካልእ ክህሉ ይኽእል እዩ። ስለዚ ነዚኦም ኩሎም ዓይነት ነገራት እዚኣቶም ኣወሃሂድካ ሓንቲ ደርፊ ክውንቲ ንኽትገብራ ክሳብ ክንደይ እዩ በዳሂ ኢልካ ትሓስብ? እወ፣ ብጣዕሚ እዩ ከቢድ ብሓፈሻዊ፣ ምኽንያቱ እሞ ከኣ ኣብ ስደት ኮንካ ብጣዕሚ በዳሂ። በዓልካ ኣለይ መለይ ዘይትብሎ ስራሕኻ ከቢድ እዩ። ብዙሕ እዋን ቴሌፎን ትድውል፣ ይቕበሉኻ፣ ኣንሰር ሜሽን ኣሎ፣ እቲ ግዜኻ ሓደ ሙዚቀኛታት ክትመርጽ ወይ ሙዚቀኛታት ደው ኢልካ ታሽሙ ክትገብር፣ ክተቀባጥር፣ ገለገለ ብዙሕ ነገር እዩ። መስዋእቲ ትኸፍለሉ ኢኻ። እሞ ኸዓ ኣብዚ ኤውሮጳ፣ እሞ ኸዓ ኣብ ስደት ኮንካ። በዳሂ እዩ። ኣነ ከም ፍጹም ክሪኦ ከለኹ በዳሂ እዩ። ኣብዚ ሕጂ ስዊዝ ኣለዉ ሙዚቀኛ ንፉዓት፣ ብጣዕሚ ንፉዓት ሙዚቀኛታት ኣለዉ። ዋን ላቭ ዝበሃሉ ብጣዕሚ እዮም ንፉዓት። ምናልባት ምስቲ ምሕጻር ግዜ ወይ ከዓ ምስቲ ግዜ ዘይምርካብ ክኸውን ይኽእል፣ ናቶም ስቱድዮ ዘይገበሩ ናይ ማስተር ማለት እዩ። ወላ ባጀት፣ ወላ ብነብስኻ፣ ወላ ብግዜኻ ትሃልኽ ኢኻ። ግን ድሌት ኣሎ። ድሌት ስለ ዘሎ ከዓ ግድነት እዩ፣ ግድደካ እዩ። ኣነ ከም ፍጹም ከቢድ እዩ፣ ብጣዕሚ እዩ ከቢድ፣ ብጣዕሚ እዩ ከቢድ። ግን ቁሩብ እቲ ሰብካ ይርዳኣልካን እዩ። ሓንቲ ክልተ ሰሪሕኻ ክትጠፍእ ከለኻስ ከምዚ ተኣሽሙ ዝኾንካ መስሎ። ምኽንያቱ ብዙሕ እዩ፣ ምኽንያቱ ብዙሕ ወጻኢታት ኢኻ ተውጻሉ፣ ንስድራኻ ገዲፍካ፣ ነብስኻ ገዲፍካ፣ ንኹሉ ነገር ገዲፍካ ኢኻ ተውጻሉ። ሓንቲ ስራሕ ክሰርሕ ሲ ማዕረ ክሳብ 3,000 ተጥፋሉ ስራሕ ኣሎ፣ ንሓንቲ ንጽል ስራሕ ማለት እዩ። እዚ ኣብ ኤርትራ ተዝኾን ነይሩ ካሴት ትሓትም ምኽኣልካ፣ ኣብ ኤርትራ ተንኾን ነርና። ኣብዚ ዘለና ግን ግድነት ኢና ከምኡ ክንገብር። ሕጂ ምናልባት ምስዚ ተኣሳሲሩ ክንሪኦ ንኽእል ነገር እንታይ ይዕዘብ ኣነ፣ ብዙሕ ግዜ ሓንቲ ደርፊ ምስ ወፀት ክንደይ ተራእያ፣ ክንደይ ሚልዮን በፂሓ ገለ ይበሃል። ሕጂ ምናልባት ምስቲ ብድሕሪኡ ዝመፅእ ኣታዊታት ዶ ይኸውን? ምኽንያቱ ከምዛ ቀዲምካ ዝገለፅካዮ ገለገለ ሰባት እቲ ናቶም ውሽጣዊ ባህጊ ናብ ህዝቢ ንምዝርጋሕ ጥራሕ ኢሎም ዝሰርሑ ክኾኑ ይኽእሉ እዮም። ገለገለ ከዓ ብኣንጻሩ ከዓኒ እታ ምስ ተሰርሐታ ደርፊ ድሕሪኡ ካብ ዩቲብ ድዩ ካብ ገለ ዝርከብ ረብሓ ከዓ ክርእዩ ይኽእሉ እዮም ማለት እዩ። ካበየኖት ኢኻ እስኻ? ብሓፈሻዊ ኣነ ከም ፍጹም ሓደ ስራሕ ንዕግበተይ ይስርሖ። ማለት ኣታዊ ክረክብ ኢለ ኣይኮንኩን ስርሖ። ተውፃሉ ኢኻ፣ ግን ብኡ መንፀር ከዓ ትደሊ ኢኻ። ክትደሊ ከለኻ ግን ካብ ዩቲብ ኣይኮንካን ትፅበ። በቲ ስኻ ዘለካ ጓይላ ክኸውን፣ ኮንሰርት ክኸውን፣ ገለ ክኸውን፣ ገለ ክኸውን፣ ብኡ ኢኻ ትመልሶ እቲ ገንዘብ። ምኽንያቱ ስነ ጥበብ ፍቕሪ እምበር ረብሓ ኣይኮነን። ስነ ጥበብ ሰላም እምበር ፅልኢ ኣይኮነን። ስነ ጥበብ እኽፈሎ እምበር ኣይከፍልን እዩ። በርከስ ሓደ ኣርቲስት ሲ ኣብ ካልእ ታሽሙ ኣትየመ ጓሳ ህዝቢ እዩ። ጓሳ ህዝቢ። ፅቡቅ ኣላ፣ ፅቡቅ ኣላ፣ ህዋ። ጓሳ ህዝቢ ክብለኩ ከለኹስ ምኽንያቱ ንሕብረተሰቡ መሲሉ ዝኸይድ፣ ናይ ኩሉ ሕብረተሰብ ገፀ ባህሪ ተሰኪሙ ዝንቀሳቐስ፣ ፍቕሪ ዝህብ፣ ሰላም ዝፈጥር፣ ሓቂ ምስሊ ለቢሱ ዝጓዓዝ። ኣነ ከም ፍጹም ብከምዚ ዝገልጾ። እንድዒ ከዓ ዓበይቲ ኣሕዋተይ ከዓ ታሽሙ ከይኮኑ። እወ፣ ሕጂ ንምንታይ ዓንተወይ እቲ ብድሆታቱ ኢለ ሓቲተካ፣ ምናልባት ኣብ ኤርትራ፣ ኣብ ኣስመራ ከምቲ ዝበልካዮ፣ ኣብ ሓንቲ ስቱድዮ ትኣቱ ኩላትካ፣ ኦርጋን ናቱ ይእቱ፣ ክራር ናቱ ይእቱ፣ ዋጣ ናቱ ይእቱ፣ ቤዝ ናቱ ይእቱ፣ ገለ መወዳእታ ከዓ እስኻ ከዓ ድምፅኻ ተእቱ፣ ኩላ ግን ኣብ ሓንቲ ስቱድዮ እያ ትኸውን። እወ፣ ኣብዚ ግን ሕጂ እንታይ እዩ ጸገም? ንኣብነት፣ እንተ ደኣ ሓደ ሰብ ጊታር ዝሃርመልካ ኣብ ጀርመን እንድሕር ኣልዩ ኮይኑ፣ ንዓ ንበይና ሰደልካ። እቲ ሓደ ኦርጋን ከዓ መሊሱ ንዓኻ ንበይና ሰደልካ። ድሓር ስኻ ንኹለን መሊስካ ናብ ስቱድዮ ትሰደን። ናብ ስቱድዮ ከዓ ኣብዚ ዓዲ ዘይክኸውን ይኽእል ንኣብነት። ሕጂ ከምዚ ዓይነት ጻዕርታት ጌርካ፣ ናይ ብሓቂ ግን እቲ ቀጻልነት ናይቲ ውሽጥኻ፣ ነቲ ኣብ ውሽጥኻ ዘሎ ባህግታት ናይ ምቕጻሉ ሕልሚ እዩ ናብኡ ዘብለካ ዘሎ እሞኒ፣ ማዕረ ማዕሪኡ ከዓ ዋላ እኳ ኣታዊ እንተዘይረኸብካሉ፣ ከምታ ቀዲምካ ዝገለጽካዮ ንዕግበት ኢልካ ስለ ትሰርሕ፣ ከመይ ዓይነት ግብረ መልሲ መጸካ ድሕሪኡ? ምስዚ ኩሉ ጻዕሪ ማለት እየ። ክሳብ ሕጂ እኳ ኣምላኽ መስገን፣ ግን ኣነ እንታይ ይደሊ? ኩሉ ግዜ ሓደ ሰብ ዝውድሰካ ተኮይኑ ጸላኢ ኢኻ እዩ። ግን ዝነቕፈካ ተኮይኑ ከዓ ፈታዊ ኢኻ እዩ። ምኽንያቱ እንታይ ኢለ ኣለኹ መስለካ፣ ምርጫይ ሰብ ሎሚ ሲ ብምሉእ ልቡ ምቕራብ ካብ ኣበየ፣ ምስቲ ዝምዕዶ ገዲፉስ ናብቲ ዝውድሶ ካብ ኣበለ። ምኽንያቱ ኣብዚ ግዜ እዚ ሕጂ ኣነ ከም ፍጹም ኣብ ሰራሕ ሓብተይ ዋይ ፍጹም ኬፍ ኣለካ፣ ከምዚ፣ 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 ከምዚ ኢልክኒ፣ እንታይ ይገብረኪ ንዓኺ? ንዓኺ ይፈትወኪ። ፍጹም ትጋገ ኣለኻ፣ ኣካይዳኻ ከምዚ እዩ፣ ከምዚ፣ ከምዚ ቀይሮ፣ ከምዚ፣ ከምዚ ኢልክኒ ግን ንዓኺ ጸላእኪ። ምኽንያቱ ኩሉ ግዜ ሃናጺ ዝኾነ ርእይቶ ክትቅበል ወይ ከዓ ክትወሃብ እቲ ዝበለጸ እዩ። ምኽንያቱ ካልእ ነገር ኢኻ ሒዝካ ትመጽእ። ሓደ ሰብ ኩሉ ግዜ ዝንእደካ ተኾይኑ ግን ኣነ ከም ፍጹም ከምዚ ለውጢ ተምጽእ ኮይኑ ይስምዓኒ እዩ። ሓደ ኣብ ናትካ ዝረኣኽዎ ፍሉይ ነገር፣ ሓደ ግዜ ሓደ መንእሰይ ነይሩሲ ኣዝያ ጽብቕቲ ደርፊ ሰሪሑ፣ እታ ክሊፕ ርእየያ። እታ ክሊፕ ግን ፍጹም እቲ ጨጉሪ ከምዚ ኢሉ ንላዕሊ ደይቡ ድዩ ዋላ በዚ ተወንጭሩ ድዩ ገለ፣ ማለት ከም ኤርትራዊ ሕብረተሰብ ኮይንካ ክትሪኣ ነታ ደርፊ ኣይትኽእልን። ሽዑ ኣነ ጽሒፈ ይፈልጥን እየ ብዙሕ ግዜ፣ ግን ኮመንት ጽሒፈሉ ነይረ ማለት እዩ። ጽብቕቲ ደርፊ፣ ጥዑም ጎረሮ፣ ጽቡቕ ስራሕ፣ ኣከዳድናኻ ግን ንመን እዩ ተሰሪሑ እቲ ደርፊ ዋላስ ዝፈለጥካዮ ኮይኑ ኣይስምዓንን ኢለ። ነየናይ ሕብረተሰብ ኢኻ ትደርፈሉ ዘለኻ ማለት እየ። ኣባኻ ዝረኣኽዎ ጽቡቕ ነገር ግን ኣከዳድናኻ ከምዚ ምዕርግ ዝበለ ወይ ከዓ ውርዝይ ዝበለ ኣከዳድና ኢኻ ትኽደን። ብዙሕ ግዜ ኣብዚ ሎሚ ንሪኦ ዘለና እቲ ደርፍታት ማለት እዩ፣ ገለ ዝተቐደደ ስረ ወይ ከዓ በዚ ክመሉቕ ዝደለየ ስረ ገይሩ እዩ ዝደርፍ። ናትካ ግን ኣብቲ ዝረኣኽዎ ኣብቲ ክሊፓትካ ግን ጽፍፍ ዝበለ ኣከዳድና ወይ ከዓ እቲ ኣተዓጣጥቓኻ ኹን ኣለባብሳኻ ማለት እየ። ናይ ብሓቂ ከምኡ ክኸውን ስለ ዘለዎ፣ ከምኡ ስለ ዝኾነ እቲ ትኣምነሉ ሕብረተሰብ ዲኻ ከምኡ ትገብር? ምኽንያቱ መንእሰይ ኢኻ፣ ናብ ናይ ሕማመይ ገጽካ ኣይከድካን ኣለኻ ማለት እየ። ጽቡቕ ነገር። እዋ፣ ብሓፈሻዊ ደሓን የቐንየለይ፣ ክብሪ ሃበለይ፣ ክብረት ሃበለይ። ማለት ሓደ ነገር ዝኣምኖ ነገር ኣሎ። ኣርትሲ ናይ ብዙሓት እዩ፣ ናይ ኩሉ እዩ። ጓሳ ህዝቢ ንስኻ ካብ ኮንካ ግድነት ነቲ ሕብረተሰብሲ ንዑ መሲልካ ክትጓዓዝ ኣለካ። ንዑ ከዓ ሰናይ ነገር ክትርእዮ ኣለካ። ንዑ ክመስል ስለ ዘለኒ እየ ከምኡ ዝገብር ኣነ። ወላ ኣብ ኣከዳድናይ ብጣዕሚ እየ ጥንቀቕ። ኩሉ ነገር ከምዚ ምስቲ ግዜ ኣይከድን እየ። እቲ ናይ ቀደም ዝነበረሲ ናብ ሕጂ ከምፅኦሲ ብዙሕ ተኣሽሙ ይብህግ፣ ደስ ይብለኒ ከዓ። ከምኡ ኮይና ክቐፅል ይደሊ። ዋላ ኩሉ ስርሖ ስራሓት ከምዚ ኣብ ህይወተይ ኣጓኒፉ ይኮንኩን ስርሖ፣ ግን ንኸይጓነፍ ውሕጅ ከይመፀካስ መገዲ ውሕጅ ፅረግ። ምስላ ኣቦታትናሲ ከነተግብሮ ዝብል ኣተሓሳስባ ስለ ዝሓዝኩ እየ። ድሓር ከዓ ውሽጥኻ ሰላም ህበካ እዩ ከምኡ ዓይነት ኣከዳድና፣ ኣተዓጣጥቓ ማለት ናትና ናይ ሕብረተሰብና ኣተዓጣጥቓ ናይ ኣቦታትና ገለሲ ፍሉይ ጽባቐ እዩ ዘለዎ። ሕጂ እስኻ ከምኡ ክትገብር እንከለኻ ውሽጥኻ ሰላም ረክብ እዩ ማለት እዩ። እወ፣ ኣምላኽ መስገን ረክብ እዩ ሰላም ውሽጠይስ። ግዳስ ኩሉ ግዜ ሰይጣን ኣይተሓወሶ። ከም ሰይጣን ኣይስማዕ ዝበልኮስ ኣጆኻ ኣይሰምዕን። ሓንቲ ሙዚቃ መሰጋገሪት፣ ሓንቲ ናይ መርዓ ዝደረፍካያ ኣላ። ትጅምረልና ዲኻ ብክራር ዋላ ንዓ ክነእትዋ በዚ? ደሓን፣ ከእትዋ በዚ። ሕራይ፣ ጽቡቕ፣ ሕራይ። ዮም። ኣሰይ ተዓዊተ ፍቕሪ ተመጊበ፣ ኣነ ኣመና ተዓዊተ፣ ኣነ ኣመና ተዓዊተ፣ ኣነ ኣመና ተሓቢነ፣ ኣነ ኣመና ተሓቢነ፣ ኣነ ተሓቢነ፣ ኣነ ተሓቢነ፣ ኣነ። ተሓምበለ፣ ንበል ተሓምበለ፣ ተሓምበለ፣ ንበል ዕዘ፣ ተሓምበለ፣ ንበል ተሓምበለ፣ ተሓምበለ፣ ንበል ዕዘ፣ ተሓምበለ። ዝኸበርኩም ተኸታተልትና፣ ምስ መንእሰይ ስነ ጥበባዊ ፍጹም ገብሩ ወዲ ገባር ኢና ብምኽንያት በዓል መስቀል ካብዚ ካብ ስቱድዮ ሬድዮ ሎራ ዕላል ነካይድ ዘለና። መንእሰይ ስነ ጥበባዊ ወይ ከዓ ውልዶ ስነ ጥበባዊ ፍጹም ገብሩ ወዲ ገባር ኣብዚ እዋን እዚ ዝተፈላለየ ስራሓት የቕርብ ኣሎ። ካብ ብዙሕ ተዓዘብቲ ኣድናቖት ዝረኸበ ደርፍታት እውን ኣቕሪቡ ኣሎ። ሓንቲ ካብአን ኣብዚ ቅንያት እዚ ብዙሕ ሰብ ፈትይዋ ዘሎ ማዓዱለይ ትብል ደርፊ ኣውፂእካ ኣለኻ። ከም ዝረኣኽዋ ገጣሚኣ ስነ ጥበባዊ ግርማይ ምሑር እዩ። ግርማይ ምሑር በዚ ኣጋጣሚ ኣነ እውን ሓደ ካብቶም ዘድንቖም ብኽብሪ ዝዝክሮም ኣብ ድምፂ ሓፋሽ ካብ ነዊሕ ዓመታት ዓሚል ናይ ድምፂ ሓፋሽ ኤርትራ ዝነበረ ምስ በዓል ታደሰ ተስፋይ፣ ምስ በዓል ብስራት፣ ምስ በዓል ጆን ሜራ ኣዝዮም ብዙሓት ስነ ጥበባውያን ማለት እዩ። ምስ በዓል መስዑድ ዑመር ኣብቲ እዋን እቲ ንድምፂ ሓፋሽ ብግጥምታቶም ካብ ዝህብትሙ ዝነበሩ ሓያላት ሰባት እዩ። ግርማይ ምሑር ኣዝዩ ትሑት፣ ሰብ ክሕግዝ ዝደሊ መኽበሪ ሰብ እዩ ግርማይ ምሑር። ኣብዛ ስራሕኻ ተሳቲፉ ምስ ረኣኽዎ ከዓ እታ ደርፊ ክሳብ ክንደይ ሓያል ክትከውን ከም ትኽእል ኣየጸገመንን ንምግማቱ ማለት እዩ። እንታይ እዩ ማዓዱለይ? እንታይ እያ ማዓዱለይ? ናይ ብሓቂ ድያ ኸ ኣብ ሓቀኛ ዛንታ ተመርኪሳ ተሰሪሓ? ማዓዱለይ እያ ኣብ ሓቀኛ ዛንታ እያ ተመርኪሳ። ምክንያቱ ውሽጥኻ ትንክፍ። ብሓፈሻዊ ኣብ ናይ ግርማይ ምሑር ካብ ኣልዓልኪ፣ ግርማይ ምሑር ግን ላዕለይ ኣይተድንቕዮን ኢኺ፣ ላዕለይ ኣይትፈትውዮን ኢኺ፣ ላዕለይ ከዓ ኣይተኽብርዮን ኢኺ። ኣነ እየ ቅድሜኻ ዝፈልጦ። ኖ፣ ወላ ቅድሚ እስኻ ንእሽተይ ኢኻ። ኣነ ናይ ቅድሚ 15 ዓመት፣ 17 ዓመት እየ ዘዕለካ ዘሎ። ፍርቂ ዕድመ ማለት እዩ። ፍርቂ ዕድመ ኢኻ ይዎ። ስለዚ ድሓን ግን ጸገም የብሉን። ብየማን ምምጻእ፣ ብጸጋም ምምጻእ፣ ኣነ ተድኒቀ፣ እስኻ ተድኒቅካ፣ ናይ ክልቴና ተኣኪቡ ከዓ ኣብ ጅቡኡ ኣትወሉ። ጸገም የብሉን። እወ፣ እወ፣ እሱ። ጽቡቕ። ብዝኾነ ማዓዱለይ ሲ ኣብ ኩሉ ቋንቋና ኣሎ፣ ኣብ ኩሉ ኣዘራርባና ኣሎ። ምክንያቱ ሕጂ ሓደ ሰብ ተጋጊስ፣ ባ፣ ክስቶ ማዓዱለይ ባ ትብል ትኽእል ማለት እዩ። ወይ ከዓ ወይ ሓደ ሰብ በዲሉ ሲ ክስቶ ማዓዱለይ ባ ከምዚ ገይሩኒ፣ ኣነስ እንታይ ገይረዮ፣ እንታይ በዲለዮ፣ ገለ ገለ። ሕጂ ካብኡ ዝኸይድ እቲ ኣበሃህል ሲ ካብኡ እዩ ተበጊሱ። ግን እወ፣ ኣብቲ ሕብረተሰብና እኮ ዓገብ ዝብል ዶ የለን እዩ። ኣንታ ዝምዕዶ ዶ ተሳኢኑ እዚ ሰብ? እወ። ንዑባ በጃኹም ቤተሰብ ተለኹሞ፣ ፈተውቲ ተለኹሞ፣ ባ ንዑ መዓድዎ፣ ንዑባ ዓገብ በልዎ። እዚ ሓደ ካብቲ ኣዚና ንሕበነሉ ክብርታት እዩ። እቲ ምምዓድ፣ ምክብባር፣ ምብሃሃል፣ ምምልላእ ማለት እዩ። እወ። እንተ ደኣ ኣነ ተጋግየ፣ መጺኻ ንዓይ ኣብ ስራሕ ሓፍተይ ከምዚ ትኾኒ ኣለኺ፣ ንዒ ደኣ ዓገብ እዩ ዝትገብርዮ ዘለኺ ክትብለኒ ከለኻ፣ ነቲ ንስኻ ትህበኒ ማዕዳ ተቐቢለ ኣብ ግብሪ ከውዕሎ እንከለኹ፣ ንዓኻ እውን ጻማ ኣለካ ማለት እዩ። ምክንያቱ፣ ብሓቂ። እንተ ደኣ ይጋገ ኣለኹ እሞ ናብ ቅኑዕ ማእዝን ክትመርሓኒ እንድሕር ጀሚርካ። ሕጂ እቲ ምምዓድ መሰረታዊ እዩ ነቲ ሕብረተሰብ እየ ክብል ደልየ እሞ። ብፍላይ ብሰዓት እዚ። እወ፣ ሕጂ ናብኣ፣ ስለዚ እዛ ማዓዱለይ ትብል ካበያ ተበጊሳ ናበይኻ ኸ ክትበጽሕ ደሊኻ? እታ ማዓዱለይ መበገሲኣ መጀመርታ እኳ ንኻልእ ሰብ እያ ሰሪሓ ነይራ። ሕጂ ሃንደበት ኣብ ዙሪክ ጸወታ ነይርኒ ምስ ካልኣይ ሓደ ኦርጋኒስቲ ኮፍ ኢልና ሻሂ ነስትና ከለና፣ ሕጂ ሓደ ሰብ መጽእ፣ ኣነ ይፈልጦ ነይሩ ሰብ፣ መድሃኔ ዝበሃል ኣብ ባዘል እዩ። ኮፍ ኢልና ሻሂ ነስትና ከለና፣ እቲ ዓርከይ ገዲፍኒ ከይዱ፣ ኣጋጣሚ ቴሌፎን ደዊልዎ፣ እቲ ኦርጋኒስቲ። ሕጂ ኮፍ ኢለ ከለኹ በይኑ ምሽክናይ ኣሕ በል፣ ገለ በል፣ ገለ በል፣ ገለ በል፣ ብዙሕ ነገር ማለት እዩ። እሺ፣ ዝተቢለሉ ኣይተገደስኩሉን። ካልኣይ ግዜ ጠሚትዮ፣ ከምኡ ኣይተገደስኩሉን። ሳልሳይ ግዜ ግን ሓቲተዮ። ሓወይ ደሓን ዲኻ? ኣነ ከም ዝበሃል ጽቡቕ ሌላ መድሃነ በሃል። ደሓን ዲኻስ ብዙሕ በይንኻ ትዛረብ ኣለኻ፣ በይንኻ ተንጽርጽር ኣለኻ። ጽቡቕ ኣይኮነን። ዝኾነ ነገር ጸገም ተለካስ እሞ ኣካፍለኒ፣ ወላ በታ ዓቕመይ ክሕግዘካ እብሎ። ዝኾነ ይካፍለንን። ጸኒሑ እዚ ወዲ ኖ ደሓን ጸገም ዘሎ ኣይኮነን ብለኒ። ወላ ሓንቲ ጸገም የብለይን ብለኒ። ሕጂ ኮፍ ኢሉ ሓሲቡ ምሳኻ ዶ ኮፍ ክብል ብለኒ ማለት እዩ። ሕራይ ይብሎ። መጺኡ ኮፍ ክብል ንዕልል። ጽቡቕ ተላሊና። ኣነ ኸኣ ጸገም ከም ዘለዎ ተረዲኡ እየ ኣነ። ግን ኣነ ኸኣ ፈኺሰዮ ኣይከበድክዎን። ከምዚ ነዊሕ ሌላ ዘለና ኮይነ ቀሪበዮ። ምስ ፈኸስክዎ ጸገሙ የዕልለኒ። ኣነስ ከምዚ ከምዚ ረኺበ፣ ከምዚ ከምዚ ጓኒፈኒ፣ እንታይ እዩ ጸገም ይብሎ። ኦኬ፣ ሓደ ዓርከይ ነይሩ፣ ብሓንሳብ ኢና ኣቲና ኣብዚ ዓዲ። ዓርኩ ወዲ ዓዲ ኣይኮነን ወይ ከዓ ወዲ ገዛውቲ ኣይኮነን። ንሱ ወዲ ኣስመራ እዩ እቲ ወዲ። እቲ ከምኡ ዝገብሮ ዘሎ፣ እቲ ሓደ ከዓ በዚ ከዓ ብቁርደት እዩ ማለት እዩ። ሕጂ ረኸቡ፣ ብሓንሳብ ገዛ ህብዎም እዚኦም ዓዲ። ነቲ ወዲ ቁርደት ሕማቕ ወረቐት ሂቦሞ። እሞ እዛ ዓዲ ከዓ ሕማቕ ወረቐት ሂቦምካስ ካብ ቦታ ቦታ ፈላለኒ፣ ግን እቲ መናብሮ ዋላ እቲ ባጀት ዝህቡኻስ እሱ እዩ ሓደ እዩ። ኣብቲ ኤን ከለኻን ዋላ ሂማኒቲ ምስ ሃቡኻን እቲ ባጀት ሓደ እዩ ማለት እዩ። ሕጂ ምስኪናይ ብሓንሳብ ገዛ ምስ ገበርዎ ብህቦ ወረቐት ዕድሉ ኮይኑ ዕድሉ ጸቢቑሉ ሃንደበት ሓፍቲ ትመጽእ ነቲ ምስኪን ማለት እዩ። እቲ መድሃነ ሓፍቱ ምስ መጸቶ የንጽርጽር ይጭነቕ ከም ቀደሙ። እቲ ብደገ ጸኒሑ ገዛ ምስ መጸ እንታይ ኮንካ ተንጸርጽር ኣለኻ እብሎ። ከምዚ ከምዚ ኮይነ፣ ከምዚ ከምዚ ኮይነ፣ ከምዚ ከምዚ ኮይነ፣ ሓፍተይስ መጺኣ ሃንደበት እብሎ። እዋእ ደሓን ንስኻ ኣይትጨነቕ፣ ኣነ እቲ ዝከኣለኒ ክሕግዘካ እየ እብሎ። እቲ ምስኪን መድሃነ ማለት እዩ። ብሓፈሻዊ ግን ኣብኣ ከሎ እቲ ወዲ 400 ይሰደላ። ኣደረጋሕ እንድዩ ግልፂ ኮይና ክንዕልል። 400 ይሰደላ እታ ጓል ትቕበሎ፣ ምስ መሓዙታ ኮይና ገዛ ትካረ፣ ከምኡ ቴሌፎን ትገዝእ። ንፅባሒቱ ኮፍ ኢሎም ሻሂ ነስትዩ ከለዉ እቲ ሓብቱ ፌስቡክ ኣድ ትብሎ፣ ነቲ ሓዋ ማለት እዩ። ኣድ ምስ በለቶ ትሪኣ ኣለኻ እዛ ቆልዓስ በቲ ገንዘብ ሰደድካለን ቴሌፎን ገዚኣ ኣድ ከዓ ፌስቡክ ኢላትኒ። እስከ ብላ ሪኣ፣ እታ ቆልዓ ጽብቕቲ እያ ብጣዕሚ መልክዓ። ብዘይ ቀልዓለም ኣነ ከማ ሪኣ እየ ባዕለይ። ካብኡ ድሕሪ ግዜ ኣነስ ሓደ ነገር ሓሲበ። ሓብትኻስ ኣይጸላእኽዋን። ሓቀኛ መርዓ ተመርዕየ ዘይምጻእ። ካብ ሱዳን ማለት እዩ። እዋ ጸገም የብሉ ንዓኻ ከይከብደካ እምበር። ኖ ንዓይ ኣይከብደንን እዩ። ዕርክነትና ኸኣ ድልድለልና። ረጉደልና። ከምኡ ተሰማሚዖም እታ ጓል ሕራይ ትብሎም። እዚ ወዲ ከይዱ ተመርዕዩ ምጻእ። እዚኦም ዓዲ ኸኣ ዕድሉ ጸቢቑሉ ኣብ 8 ወርሒ ኣብ 9 ወርሒ ኣምጺኦማ ከም ዝዕለሉኒ። ኣብዚ ዓዲ ምስ ኣምጽዋ ጓል፣ ድሕሪ ቁሩብ ግዜ መሓዛይ መሓዛይ ተብዝሕ። ብዙሕ ነገር እሱ ዘይፈልጦ ትገብር። ከምዚ መድሃኒት መከላኸሊ እሱ ዘይፈልጦ ትጥቀም። ዓይና ተንቁሕ። ሃንደበት ናይ መከላኸሊ መድሃኒት ትረኽበላ። ሽዑ እንታይ ደኣ እዩ እዚ? እወ ትምህርተይ ክመሃር ስለ ዝደሊ። እሞ ኣነስ ትምህርቲ ክኽልከል ከለኹ ድየ? ትምህርቲ ክትመሃር ኣለኻ እንዲኺ። ብኡ ዝመጽእ ሓደን ክልተን። እሱ፣ እታ ጓል ብሓፈሻዊ ዓይና ኣንቂሓ፣ እሱ ኣይኮነን እቲ መንቀሊ። ግን እሱ ከም ዘረባ እዩ ተዛሪብዋ። ግዳስ ንሓዋ ይነግሮ፣ ሓብትኻስ ከምዚ ከምዚ ኣነ ዘይፈልጦስ ከምዚ ከምዚ ትገብር ኣላ፣ በጃኻ ኣዛርበለይ። ደሓን ክዛረብ እየ ይብላ፣ ሓዋ ይዛረባ ማለት እዩ። ማለት ድሕሪ ግዜ እዛ ጓል ብዙሕ ነገር ትገብር፣ ኣምስያ ትመጽእ፣ ከምኡ መስተ ሰትያ ትመጽእ፣ ምስ መሓዙታ ተባጭወሉ ብዙሕ ክብሪ ስኢኑ። ግን ንሱ ንሓዋ ክብል ተጻዊሩ። ዓቕሊ ምስ ጸንቀቖ ይጸፍዓ። እዛ ጓል እዚኣ ምስ ጸፍዓ ፖሊስ ደዊላ ካብ ገዛ ተስኩኮ። ብገዛ ገዝኡ እሱ ምጽእዋ ካብ ገዛ ሰጒጋቶ ማለት እዩ። ካብ ገዛ ምስ ሰጎጎቶ ንሓዋ ነግራ። ሓብትኻስ ከምዚ ከምዚ ገይራትኒ፣ ካብ ገዛ ሰጒጋትኒ። ኣነስ ዝበደልኳ ነገር የብለይን። ግዳስ ዓቕለይ ምስ ጸንቀቖ ግን ጸፊዐያ። ቅድሚኡ ሓብቱ ደዊላ ኣዛሪባቶ ነይራ። ኣዛሪባቶ እሱ ምስ ሓብቱ ወጊኑ ማለት እዩ። እዚ ኩሉ ጽቡቕ ገይሩሉ። ዝኸፈሎ ነገር ዘይብሉ ምስ ሓብቱ ወጊኑ። ባዕልኻ ትፈልጥ፣ እስኻ ባዕልካ ዘምጽኻዮ እዩ። ሓብተይሲ ወላ ሓንቲ ይገበረትካን። እዚ ኩሉ ረኣዮ፣ እዚ ኩሉ ነገር ሓጊዝዎ፣ እዚ ኩሉ ነገር ታሽሙ ገይርዎ ሲ፣ እሱ ረኣዮ። ስቲል ናው ስጋብ ሕጂ ሲ ከምዚ ኣወንታዊ ነገር ኣይኮነን ዝዛረብ ዘሎ፣ ኣሉታዊ መዓዳ እዩ ዝብል ዘሎ። ዋው፣ ወሲድካና እኮ ናብ ዓሚቑና ከይድና። እስከ ንእሽተይ ጀምረልና፣ ብክራር ጌርካ። ብክራር ትንክፍ ክንብላ ሽወያ። እወ፣ ትንክፍ ከነብላ እሞ እቲ እሺ፣ ያ፣ ኣብ ሓቀኛ ዛንታ ዝተመርኮሰት ምዃና ስለ ዝፈለጥኩ እየ ክሳይ ገይረካ። መዓዱለይ እንዳተሳቐኹ ብስኽታ ኣይትተዓዘቡ መዓዱለይ ኣሕዋታ መዓተብኩም ፍረዱ ማዕረ ክንደይ ከም ይሽገር ኣብ ሽግራ እዛ ነብሰይ ልዕሊኣ እስኹም ኢኹም ምስክራ። ኣብ እምነተይ ኣሚነ መጻእየይ ከጸብቑ እንዳተቓለስኩ ብዓቕመይ ንሽግረይ ከዕምቑ ሓሲበ እዮ ስለ ዘይፈልጥ ኣሚነ ንኽከሓት ማሕላኣን ግብራቱን ኣብእኒ ኣሎ ምዝማት። ኣብ እምነተይ ኣሚነ መጻእየይ ከጸብቑ እንዳተቓለስኩ ብዓቕመይ ንሽግረይ ከዕምቑ ሓሲበ እዮ ስለ ዘይፈልጥ ኣሚነ ንኽከሓት ማሕላኣን ግብራቱን ኣብእኒ ኣሎ ምዝማት። ግደፉና ኣሕዋታ ኣይትቐይሩ ባህርያትኩም ምስ ውፅዕ ወግኑ ናይ ስጋ ገዲፍኩም ትብድል እንዲኣ ዘላ ሓብትኹም ዓገብ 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 በልዋ በደለኛ እያ ተሓስበኒ ዘላ ንዓይ ከይበደልክዋ። ትፈልጡ እንዲኹም ኣብ ግዜ ጸገም ልዕሊ ነብሰይ ከም ዝውፈ ንዓኣ ንኸይሓስማ ሎሚ ግን ምስ ሰዓማ ኣብ ድሌታ በጺሓ ክተፈራርሃና ትውዕል ዘላ ኣፍ ልባ ነፊሓ። ዝወደቐት ከረር ምሳሌ በዝሓ ኮይኑ ነገር። እስኪ እዛ መዓዱለይ ትብል ግጥሚ ኣጋጣሚ ስደደለይ እስከ ኢለዮ ነይረ ንግርማይ ምሑር ሰዲድለይ ኣሎ። መዓዱለይ ትብል ኣብ እምነተይ ኣሚነ መጻእየይ ከጸብቕ እናተቓለስኩ ብዓቕመይ ንሽግረይ ክሕምቕ ሓሲበዮ ስለ ዘይፈልጥ ኣሚነ ንኽከሓድ ማሕላኣን ግብራን እውን ኣቢኒ ኣሎ ምዝማድ። ግደፍ እንዶ ኣሕዋታ ኣይትቐይሩ ባህርያትኩም ምስ ውፅዕ ወግኑ ናይ ስጋ ገዲፍኩም ትብድል እንድያ ዘላ ሓፍትኹም። ዓገብ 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 ባበልዋ በደለኛ እያ ትሓስበኒ ዘላ ንዓይ እንከይበደልክዋ። ትፈልጡ እንዲኹም ኣብ ግዜ ጸገማ ልዕሊ ነብሰይ ከም ዝውፈ ንዓኣ ንኽጥዕማ ሎሚ ግን ምስ ጣዓማ ኣብ ድሌታ በጺሓ ከተፈራርሓኒ እያ ትውዕል ዘላ ኣፍ ልባ ነፊሓ። ዝወደቐት ገረብ ምሳር እዩ ዝበዝሓ ኮይኑ ንነገሩ ወዲቐላ እንዴ ብሓይሊ ፍቕሪ ቀልበይ ተሳዒሩ። ነዚ ምስ ፈለጠት ተሳቕየኒ እያ ዘላ እሞ ብዘይ ንሕስያ ኣይትበድልዮ ኣይትበድልዮ በልዋ ሕማቕ ግብራ ከየሳቕያ እያ ትብል። ኣብ ትደርብ ድማ እናተሳቐኹ ብስቕታ ኣይትተዓዘቡ መዓዱለይ ኣሕዋታ ንማዕተብኩም ፍረዱ ማዕረ ክንደይ ከም ዝሽገር ኣብ ሽግራ ነዛ ነብሰይ ልዕሊኣ ንስኻትኩም ኢኹም ምስክራ። መጠኑ ዝሓለፈ ኣየቀባጥረላን እየ። እስከ መላእያ እዚኣ ባዕልኻ፣ መላእያ ባዕልኻ እዚኣ። እሺ፣ መጠኑ ዝሓለፈ ኣይቀባጥረላን እየ። እሳ ግጥሚ መጠኑ ዝሓለፈ ኣየቀባጥረላን እየ። ኣነ እውን ግን ንሓቂ ኩሉ ፈጣሪ ዝበሎ እዩ ዝኸውን። እኳ ዘይበልኩ ኣብ እምነት ተመርኲሰ መዓዱለይ እንዴ ብንጹህ ቃለይ ዝበልኩ እያ ትብል። ክንቅጽላ እሞ ነታ ደርፊ ክንምለስ ኢና። ወዲቐላ እንድየ ብሓይሊ ፍቕሪ ቀልበይ ተሳዒሩ። ነዚ ምስ ፈለጠት ተሳቐየላ እሞ ብዘይ ንሕስያ ኣይትበድልያ፣ ኣይትበድልያ በልዋ ሕማቕ ገብራ ከይሳቐያ። ማዕዱለይ እንዳተሳቐኹ ብስኽታ ኣይትተዓዘቡ ማዕዱለይ ኣሕዋታ ማዕተብኩም ፍረዱ ማዕረ ክንደይ ከም ሽግር ኣብ ሽግር እዚ ኣነ ብሰይ ተላዒኣ ንስኹም ኢኹም ምስክራ። መጠኑ ዝሓለፈ ኣይቀባጥረላነ ኣነ ግደ ሓቂ ኩሉ ፈጣሪ ዝበሎ እዩ እኳ ዘይበልኩ ኣብ እምነት ተመርኪሰ ማዕዱለይ እንዲቓለይ ንጹህ ልበይ ክህሰ ማዕዱለይ እንዲቓለይ ንጹህ ልበይ ክህሰ። ግርማይ ምሑር ናይ ብሓቂ ጽብቕቲ ስራሕ እዩ ሰሪሒልካ እሞኒ። ብዙሕ ግዜ ሰብ መጺኡ ከዘንትወልካ ክኽእል እዩ፣ ከዕለካ ክኽእል እዩ ናቱ ታሪኽ ገለ፣ ግን ኣብ ውሽጥኻ ኣእቲኻ እንተ ደኣ ክትሰርሖ ኮይንካ ከኣ እስኻ እውን ኣብቲ ስምዒት ክትህሉ፣ ቃንዛ ናይ ዝተጎድአ ሰብ ክርድኣካ ማለትሲ ዘየፍቀረ ሰብ ብዛዕባ ፍቕሪ እንድሕር ነጊርካስ ዘይክርድኣካ ክኽእል እዩ። ብዛዕባ ዝተሰብረ ልቢ ሓደ ሰብ ክዕለካ ከሎ ዝተሰብረ ልቢ ቃንዝኡ ከኣ ዝርድኦ ኣለዎ። ሕጂ ሓደ ሰብ መጺኡ ብዛዕባ ፍቕሪ ክዕለካ እንከሎ ኣለኻ ዲኻ ኣብቲ ስምዒት ናይ ፍቕሪ? ምናልባት ንኻልኦት ከኣ ነጻ ክገብረልካ ኢለ። ብሓፈሻዊ እኳ ዝስበር ልቢ የለን፣ ዝቕሕር እንተዘይኮይኑ። ፍቕርኻ ኣይውዳእን እዩ። ኩለና ኸዓ በዲልናን ተበዲልናን ኢና ኣብ ንእስነት ካብ ሃለና ማለት እዩ። ግን ብዙሕ ቴሌፎን ዝደወለካ እዩ፣ ተዕልል ኢኻ። ብዙሕ ዛንታ ዘንቱ እዮም። ብኸምኡ ስራሕ እኮ ስራሕ ኣለኒ፣ ክልተ ስራሕ ኣሎ ሕጂ ዝወፅእ ማለት እዩ። ድሕሪ እዚ ናይ እዚኣ እኳ ኣላ ሕጂ ትወፅእ፣ ፓርት 2 ማለት እዩ። ኣብ መስርሕ ኣሃ፣ ነዛ መዓዱለይ ናይዛ ፓርት 2 ትሰርሓ ኣለኻ። እሞ እታ ፓርት 2 ሕጂ ተማዒዳ ተዓርያ ድያ ዋላስ ገና ትቕጽል እያ ዘላ? እሳሲ ክገልጻስ ቁሩብ ክብድ ይብለኒ፣ ግን ኣይኮነን። ምኽንያቱ እንታይ ድዩ፣ ንኣብነት ሕጂ ናይ መዓዱለይ፣ ኣነ ከም ናተይ ስምዒት ማለት እዩ። መጀመርታ መዓዱለይ ኢልካ፣ ድሓር ወይ ተማዒዳ ምስ መዓብያ ቀቢጸ ኣለኹ ክትብል ኢኻ፣ ወይ ከኣ ምዒድካ ተሰሚዓ ከኣ ናብ ንቡር ተመሊሳ ከኣ ተማዒዳትለይ ኣላ የቐንየለይ ክትብል ኢኻ ኢልና ኢና ንጽበ ማለት እየ። ጽቡቕ እንድዩ። ምኽንያቱ ሰብ ከኣ ክዕለል ከም ዘይብሉ። ምኽንያቱ ኩሉ ግዜ ድሕሪ ጸልማት ብርሃን ኣሎ፣ ድሕሪ ዓቐበት ከኣ ቁልቁለት ኣሎ። እዚ ከም ዘሎ ክፈልጥ ኣለዎ። ክሕለል ከም ዘይብሉ። ልክዕ እቲ ፕሎት ካልእ እዩ። ገና ኣብ ማዕዳ እዩ ዘሎ። ወላ እዚ ካልኣይ ከማን ብኸምኡ ዓይነት እየ ዘለኹ። ምኽንያቱ እንታይ ማለተይ ኣበሃለይ ከምዚ ሰብሲ ተስፋ ክቆርጽ ከም ዘይብሉ፣ ክሕለል ከኣ ከም ዘይብሉ ንኽርኢ እየ እታ ስራሕ ሰሪሐያ ፓርት 2 እየ ማለት እዩ። ኣብቲ ከኣ ብዙሕ ሽግር ዘጓነፎ ንሰብ ብዙሕ በዲሉ እዩ። ሰብ ኣብቲ ካልእቲ ብዙሕ ጸገማት ገፊዑ እዩ። ኣብዚ ግዜ ከኣ ኣብ ይግፋዕ እዩ ዘሎ። ግን እንዳተገፍዐ ጾሩ ግን ክቕበል ከም ዘለዎ። በርከስ ገፊዑ እንድዩ፣ በዲሉ እዩ። በዲሉ እዩ፣ ሓሊፉ እዩ። ግን ንሰብ ተበዲልካሲ ብፈጣሪ ከም ትፍደዮ ዝዓይነቱ ስራሕ ኣብቲ ካልኣይ ማለት እዩ። እዚ ኸኣ ናይ ሰብ ሂስትሪ እዩ፣ ሓቀኛ። በርከት ሰብ ከም ዝበደለ፣ ሕማቕ ህይወት ንሰባት ከም ዝገፍዐ፣ ደቂ ኣንስትዮ ይኹን ወላ ደቂ ተባዕትዮ ወላ ኣብ ጥልመት ብዙሕ እዩ ጠሊሙ። እሱ ግልፂ ኮይኑ የዕሊልኒ። ፈቓደኛ ኮይኑ ፀኒሑ ከዓ እቲ ስራሕ ክሰርሖ። ስለዚ ናይ ከምዚ ኢድ ሰራሒት ፀናሒት ማለት እያ ኮይናቶ። በል ክንፅበ ኢና። ንኻልኦት ሰባት ትሕግዝ ዶ? ዜማ ድዩ ግጥሚ ድዩ ምናልባት ብዓቕምኻ ንኻልኦት ከምዚ ከማኻ መንእሰያት ኣብ ምትብብዖም ትሕግዝ ዶ? እወ፣ ማለት እንታይ ድዩ ኣብሽር ሓፍተይ፣ ብሓፈሻዊ ኣነ እሰርሕ እየ ይብልኒ፣ ግን እፍትን እየ። ዝፈትዎም ከስራሓት ኣሎ፣ ካብ 18 ማለት እዩ። ዜማ ፍርቂ ወፂኡ ኣሎ፣ ዘይወፀ ከ ኣሎ። ሕጂ መስርሕ ዘሎ ወይ ዘሎ ክሳብ ሽዱሽተ ሸውዓተ ወፂኡ ኣሎ። ዝተረፍ ግን ገና ብሕጂ ይወፅእ ኣሎ። ምስ ረዘነ ፃዕዳ ፈረስ ክሳብ 10 ስሪሐ ኣለኹ። ከምኡ እውን ዝተፈላለዩ መብዛሕትኡ ሰብ ኣብ መርዓታት ወይ ኣብ ፒያኖ ባር ወይ ኣብ ካልእ ዝተፈላለየ ናይ መድረኽ ደርፍታት ምድራፍ ነቲ ጎረሮ ይስሕሎ እዩ። ዝያዳ ፕራክቲስ ወይ ከዓ ልምምድ ይኾኖ እዩ። ትደርፍ ዶ ኣብ ከምዚ ዓይነት ኣጋጣሚታት፣ ኣብ በዓላት ትኹን ማለት ኣብ መርዓታት፣ ጥምቀት፣ ካልእ ካልእ ኣጋጣሚታት ትሰርሕ ዶ ተዓዲምካ? ምናልባት ናይ በዓል መን ደርፊ ኢኻ ክትደግም? ሓንቲ ካብተን ትደግምዎን ደርፍታት ብሓባር፣ ምኽንያቱ በዓል ሳሚ እውን ጊታርን ኦርጋንን ሒዞም ስለ ዘለዉ ሲ ሓንቲ እንተትፃወቱልና ፅቡቕ ነይሩ ምበልኩ። እሺ፣ ፀገም ዘሎ ኣይኮነን፣ ግዳስ ግድነት ኣብ መርዓታት፣ ጥምቀት፣ ከምኡ እውን ፒያኖ ባር ደሓን እየ፣ ፈታትን እየ። ንፃወትና ፅቡቕ ማለት እዩ። ሓንቲ ግን ክነስማዓኩም ናይ ኦሬን ሳሌሕ ዘይሻቐል ትብል ስራሕ ማለት እዩ። ሓራይ፣ ዝኸበርኩም ሰማዕትና፣ ዝትከታተልዎ ዘለኹም ምስ መንእሰይ ስነ ጥበባዊ ፍጹም ገብሩ ወዲ ገባር ነካይዶ ዘለና ዕላል ካብ ከተማ ዙሪክ ስዊዘርላንድ ካብ ስቱድዮ ሬድዮ ሎራ ሬድዮ ብርሃን ኢና እነቕርበልኩም ዘለና። መንእሰይ ስነ ጥበባዊ ፍጹም ገብሩ ወዲ ገባር ኣብዚ እዋን እዚ ዝተፈላለየ ስነ ጥበባዊ ስራሓት ኣብ ምቕራብ እዩ ዝርከብ ዘሎ እሞ ብዛዕባ እዚ ስራሓቱ ዝምልከት ኢና ሎሚ ንዕልሎ ዘለና። ስለዚ ናብታ ናይ ኦሬን ሳልሕ ክትፃወትልና ናብኣ ዕድል ክበኩም። ዘይሻቐል ከይመስለኪ ሓለዋት ዝሓትት ጽብቕቲ ጽቡቕ ኣላ ጥዕምዋ ኣብለና እሞ ፈርህ ብውሽጠይ ዘይሻቐል ከይመስለኪ ሃለዋት ዝሓትት ጽብቕቲ ጽቡቕ ኣላ ጥዕምዋ ኣብለና እሞ ፈርህ ብውሽጠይ። ዋይ፣ ኣይ። ህዋሳተይ ሕማቕ ኣለሚድክዮ፣ ጨው ስኢኑ ናብራ ጸሊአዮ። ሰውነተይ ሙቐት ኣለሚድክዮ፣ ናይ ደሓን ዶ በይኑ ገዲፍክዮ? ቁሪ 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 ጸሊአዮ፣ ሰበይ ንዒ ሰበይ ክዳስሰዮ። ኣብ መገሻ ምስ በልከኒ ኣሚን ኢለ እንዴ ኣፋነኪ፣ እንታይ ደኣ ኮንኪ ፍቕርተይ ዘያመልኪ ገርኪ ገዲፍክኒ እንተ ኾንኪ ስለምንታይ ዘይነገርከኒ። ምመጻኹ መጻኹ ጸሚመ ኣብ ተስፋስ በይነይስ ተጋሪመ። ኣበሊ ፍትውተይ ኣክል ናብራ ማዕዶ ማዕዶ ወይ ምጽኒ መሰታግዶ ወይ ኣኽብጽኒ ነብሰይ ክግዝቶ ላንጋ ላንጋ ናብራ ላንጋ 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 ፍቕሪ ላንጋ ላንጋ ኣትረፈኒ ኸበጽ ዋጋ። ብሓፈሻዊ ዝመስል። ዋው፣ ከምዚ እንድሕር ብስሎው ሙዚቃ ትፃወት ኮይንካ ደኣ እንተኾንካ ስጋብ ሎሚ ዘይደረፍካ ኣብ ጓይላ ጥራሕ ስጋብ ሕጂ ዘለዋ ጓይላ ስለ ዝኾና ሲ ከምዚ ዓይነት ጽቡቕ ዝኾነ ናይ ስሎው ኣደራርፋን ጣዕሚ ድምፅን ከለካ ስለምንታይ ደኣ ስጋብ ሎም ዘይደረፍካ? ብሕጂ ኸ ከምኡ ክትደርፍ መደብ ኣለካ ድዩ? እወ፣ ኣብ ሲራ ሓፍተይ ከምኡ መደብ ኣለኒ። ብሓፈሻዊ፣ ግዳስ ገለ ነገር ዝዝርኸካ ነገር ኣሎ። ብፍላይ ኣብዚ ግዜ ዘለና መንእሰያት ሲ ከምዚ ኣብ ዲምዲምታ ጥራሕ ኢና ንጎይ። እቲ ጣዕሚ ሙዚቃ፣ እቲ ጣዕሚ ኩሉ ፕሎት ኣብ ዘመናዊ እዩ። ግዳስ፣ እቲ ጓይላ ኸ ባህልና እንድዩ። ግን እወ፣ ኣብ መስራሕ ኣለኹ፣ ሰራሕ ኣለኹ። ከምዚ ስሎው ሬገ ገለ ሓስብ ኣለኹ። ጽቡቕ፣ ሓንቲ ደርፊ እስከ ከቕርብ፣ ምናልባት፣ ንስኻ ዝሓገዝካዮ ደርፊ እያ፣ ናይ ሳሙኤል ደርፊ። ኣብዚ እኳ ምሳይ ከማን ኣለዎ። ኣሃ፣ ጽቡቕ፣ በቃ፣ ንዓኣ እሞ ከቕርባ፣ እንታይ እንታይ ካብኣ ሰሪሕካ ከኣ ክንፈልጥ። ሰኣን ምርኻብና ቅዝዒ ኸይወረና፣ ቶሎ በሊ ፍቕረይ ንኹን ከም ቀደምና። ሰሚዕኪ ከለኺ ክትጨነይ በዚ ጥዑም ደሃይ ወፅያኒ ከላ እዛ ጥዕምቲ ፀሓይ ዘይምርኣይና ሎሚ ኸምስ ምንታይ ክረኣይ ይነውሓኒ ኣሎ ሓፍተይ ምርኣይ። እንከለኺ ፈታሒ እናተግባሪት ናይ ዝሓልሞ ሕልሚ ኣይንቋረር ፍቕረየ ዋና ሓቂ ዝኸበረት ገዝሚ ኣይንቋረር ዘለላይ ኣይትንበሪ እዋይ ኣብ ሕልሚ ኣይንቋረር ምቅርተይ ምሳይ ውዒልኪ ምሳይ ክረሚ። ኣይንቋረር። እንታይ ኢኻ ተዋሲእኻ ኣብዚኣ? እንታይ ኢኻ ሓጊዝካዮ ንሳሚ? ኣይንቋረር ኣብዚ ሳሚ ዓርከይ መሳርሕተይ እዩ ሓፈሻዊ። ኣብዚ ዜማ እያ ሰሪሐ ኣሎ። ዜማ ናተይ ስራሕ። ግጥሚ ኸኣ ናይ ረዘነ ጻዕዳ ፈረስ። ግጥሚ ናይ ረዘነ ጻዕዳ ፈረስ እያ፣ ዜማ ኸኣ ናትካ። ናተይ እታ ዜማ። ዜማ እውን ጥዕምቲ፣ እታ ግጥሚ ኸኣ ሓያል ግጥሚ እያ። ረዘነ ጻዕዳ ፈረስ እውን ሓደ ካብቶም ኣዝዮም ሓያላት ጸሓፍቲ እዩ። ተስፋ ንገብር ምስ ሳሚ ኸኣ ሓደ መዓልቲ፣ ብርክት ዝበለ ደርፍታት ምስ ኣውፅአ፣ ምስኡ እውን ብዛዕባኡ እውን ከነዕልል። ሕጂ 5 ደቃይቕ እየን ተሪፈናና ዘለዋ። ኣብዘን 5 ደቃይቕ፣ ነዚ ኣብ ዕቤት ስራሓትካ፣ ከይጠቐስካዮም ክትሓልፍ ዘይትደሊ፣ ከተመስግኖም ትደሊ ሰባት ኣለዉ። ንኸተመስግን ዕድል ክበካ እሞ፣ በታ ናይ መወዳእታ ደርፍኻ ጌርና ክንዛዝም። እሺ፣ ኣራይ። ብመጀመርታ ኣብ ሰራ ሓብተይ፣ ኣነ እኳ ክንደይ ንዓም ከይለውን ከመስግነኪ፣ ማለት፣ ምስጋና ኣብ ልዕሊ ፈጣሪ ርኸብዮ። ካብኡ ሓሊፈ ኸኣ፣ ንልዑል ፈጣሪ ዕድመን ጥዕናን ዝሃበኒ ከመስግኖ እፈቱ። ከምኡ እውን ንስድራ ቤተይ ዕድመን ጥዕናን ሃበለይ። ኣቐዲመ ግን ከመስግኖ ዝደሊ ሓደ ኣሎ፣ ግርማይ ምሕሩ ስጋብ ሕጂ፣ ብባጀት ይኹን ብተስፋ ይኹን ብሓቦ ይኹን ኮታ ብኩሉ ነገር ዘተባብዐኒ ዘሎን፣ ግርማይ ምሕሩ ሓወይ እዩ ንዓይ። ካብ ኣሕዋተይሲ ፈልየ ኣይርእን እየ። ካብ ብልቢ እመስግኖ፣ ካብ ብልቢ እመስግኖ፣ ካብ ብልቢ እመስግኖ። ሓደ መዓልቲ ከኣ ኣሎ ንዕኡ ዝኾነላ መዓልቲ ኣላ፣ ኣብ ኢድ ፈጣሪ ኣላ። ዕድመ ተሂብናስ ክንበጽሖ ኢና ኩሉ ነገር። ከምኡ እውን ንዓወት ስዩም ካሜራማን ካብ ብልቢ የመስግኖ። ብዙሕ ነገር እዩ ሓጊዙኒ፣ ብዙሕ ነገር እዩ ገይሩለይ፣ ብዙሕ ነገር እዩ ተባቢዕኒ። ንኩለኹም ዳኒ ካብ ልቢ ኣመስግነካ። ከምኡ እውን ፊሊ ኪቦርድ፣ ሳሚ ቤስ ኣብ ልቢ ኣመስግኖ። ርሑስ በዓል ቅንያት መስቀል ይግበረልና። ርሑስ መስቀል፣ ዕድመን ጥዕናን ሃበና፣ ሰላምን ቅሳነትን ከኣ ኣውርደልና። ገጽ ስድራና ከኣ ንርኢ እግበረልና። ኣሜን። ንሕና እውን በዚ ኣጋጣሚ ናይ ብሓቂ መንእሰይ ኢኻ፣ ንእሽተይ ኢኻ፣ ብዙሕ ብሩህ መጻኢ ዘለካ መንእሰይ ኢኻ። ስለዚ በዚ ጀሚርካዮ ዘለኻ ኣብ ዕቤት ስነ ጥበባዊ ስራሓትካ ሓይልካ ስንኻ ነኺስካ ክትሰርሕ ዘለና እምነት ልዑል እዩ። ግዜኻ ወፊኻ ኣውደ ኣመት ምድሪ ኣብዚ ስቱድዮና መጺኻ ምሳና ክትውዕል ምኽኣልካ ምስ እዞም ዓጀብትኻ ምሳኻ ዝመጹ ሙዚቀኛታት ኣዚና ብልቢ ከነመስግነካ ንፈቱ። ስነ ጥበብ ኩሉ ግዜ ሓይልን ስኒ ምንካስን ጻዕርን ዝሓትት፣ ብዓቢኡ ድማ ዲሲፕሊን ወይ ከኣ ኣብ መስርዕካ ሰሚርካ ምኻድ፣ ስነ ስርዓት ጌርካ ምኻድ እውን ዝሓትት ሞያ እዩ። ስለዚ በዚ ጀሚርካዮ ዘለኻ ነቲ ስነ ጥበብ ተገዚእኻ ክብሪ ናይ ደገፍትኻን ናይ ፈተውትኻን ናይቶም ዘተባብዑኻ ሰባትን እውን ክብሪ እንዳሓለኻ፣ ብኡ መንጽር ንዕቤት ስነ ጥበብ ናትካን ዕቤት ስነ ጥበብ ሃገርናን ዝለዓለ እጃም ክህልወካ ዘለኒ እምነት ልዑል እዩ። ንኹሎም ኣብ ስራሓትካ ዝሕግዙኻ ዘተባብዑኻ እውን በዚ ኣጋጣሚ ኣነ እውን ብሽምካ ከመስግኖም እደሊ። ኣብ ዝተፈላለየ ኩርናዓት ትርከቡ ዝኸበርኩምን ዝኸበርክንን ሰማዕትና፣ ምስ ውልዶ ስነ ጥበባዊ ፍጹም ገብሩ ወዲ ገባር ዝጸንሓና ዕላል ኪኒኡ ክቕጽል ምኸኣለ ነይሩ። ምስ ዘለና ግዜ ግን ኣብዚ ክንዛዝም ኢና። በዛ መዓዱለይ ትብል ደርፉ ክንዛዝም ኢና። ኣብ ዘዘለናዮ ሰላምን ጥዕናን ንኹልና እናበልና ክሳብ ዝመጽእ ወርሒ ብኻልእ ትሕዝቶ ክንራኸብ ክንሰናበተኩም ኢና። ደጊምና ንመላእ ህዝቢ ኤርትራ ርሑስ በዓል መስቀል። እነታ ደርፊ ኣስተማቕሩ፣ ሰሰናዩ። ንዓይ ከይበደልክዎ። ትፈልጡኒ ኢኹም ኣብ ግዜ ጸገም ልዕሊ ነብሰይ ከም ዝውፈ ንዓኣ ንኸይሓስማ ሎሚ ግን ምስ ሰዓማ ኣብ ድሌታ በጺሓ ክተፈራርሃና ትውዕ ዘላ ኣፍ ልባ ነፊሓ። ዝወደቐት ከደረ ንምሳሪ በዝሓ ኮይኑኒ ነገር ወዲቐላ እንዴ ብሓይሊ ፍቕሪ ቀልበይ ተሳዒሩ ነዚ ምስ ፈለጠት ተሳቐንላ እሞ ብዘይ ንሕስያ ኣይትበድል እያ። ኣይትበድል እያ በልዋ ሕማቕ ገብራ ከይሳኺ። ማዕዱለይ እንዳተሳቐኹ ብስኽታ ኣይትተዓዘቡ ማዕዱለይ ኣሕዋታ ማዕተብኩም ፍረዱ ማዕረ ክንደይ ከም ሽግር ኣብ ሽግር እዚ ኣነ ብሰይ ተላዒኣ እስኹም ኢኹም ምስክራ።